ደቅና ቋንቋ ትግርኛ ክመልኩልና ወይ ክመሃሩልና ንደሊ ዶ? ባና ኪድስ መምሃሪት ቋንቋ ትግርኛ ታብለት እናዘናግዐት ፊደላት በ፣ ቡ፣ ቁጽርታት ሓደ፣ ክልተ፣ ካልእ ድማ 26 መምሃሪ ኣፕሊኬሽን ዝሓዘለት ዘመናዊት ታብለት እያ። ኣብ ኩሉ ዓለም ክተከፋፍሉ ንትደልዩ ወይ ድማ ክትእዝዙና ምስ ትደልዩ በዚ ቁጽሪ ቴሌፎን ተወከሱና። ባና ኪድስ መምሃሪት ታብለት። ናይ ስራሕ ኣነ ትብል ክስቶ ሰሪሕዋ ትብል የለን፣ ኣይነበረን። እቲ ወዲ ከተማ፣ ወዲ ከተማ ከይበሃል ይሃድም እዩ። ድሓር ኣቢላተን ጨጉረይ ከምዚ ገይራ ሒዛ ኣላ፣ ኣካናት ከረከብካ ጭገር ከዲጃ። ኣብ ዘለናዮ ሰልፊ ዓወት ወይ ሞት እያ ነይራ። ካብ ደቀምሓረ ንወፅእ ኮርባርያ ጌርና፣ ንዓዲ ገዳ ጌርና፣ መሊሽና ንሕምብርቲ ኣቲና። ድሕሪ ነዊሕ ቃልሲ ዘጠራጥር የለን፣ ዓወት ናይ ግድን እዩ፣ ይሓልፍ ጭቆና መግዛእቲ። መምህር ስለ ዝተባሃልኩ ግን ሓላፍነት ተሰሚዓትኒ፣ ዜማታት ናተይ ከውፅእ ጀሚረ። ሰሚዕኻ ናይ ወቕቲ ምዃኑ ፍሉጥ እዩ፣ ነቲ እዋን እቲ እዩ ዝገልጽ። ብሄርካ ብዘየገድስ ኣብቲ ስራሕ ተድምዕ ኣይተድምዕን ኢልካ ኢኻ ትምረጽ። ጽይፍ ይብል እየ ቁሩብ፣ ግን ጥዑም እዩ። እቲ ምጽያፍ ፈትዎ እቲ ሰብ። ፋሉላት ሚሳይል ምስ ረቂቕ ብልሓት ስነ ቀመማዊ ኣጽዋር ናይ ምኩሓት፣ እምነት ሰራዊትና ግብራዊ ስርሓት፣ ሓንቲ እያ ዘላቶ ካላሽን ምስ ንቕሓት። እዚ እኳ እዚ እኳ እታ 40ን ገለን ዓመት ርእሲ ገለ ዓይነት ዳታ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። እረ ብደሚኡ ዋሕስ ፍቕርና፣ ስምዓ ይብሉን ክፈላልየና። ሕራይ ክቡራት ተኸታተልትና፣ ተኸታተልቲ ህድሞና ነባሪት መደብ ትዝክሮ ዶ? ከመይ ቀኒኹም? እስከ በሉ ሎሚ ኸኣ ተራኸቡ ኢልና እነና ከም ቆጸራና ንረአ ኣለና። እቶም መደብና ትከታተሉ ከመይ ከመይ ጌርና ኢና ነሕልፎ፣ ኸኣ ሰናይ ምክትታል፣ ሰናይ ቅንያት ነጻነት ግበረልና እንዳበልና ምስ ገዲም ተጋዳሊትን ስነ ጥበባዊትን፣ ድምፃዊት ከዲጃ ኣደም ከምታ ቃልና እሳ እውን ከምታ ቃል ዝኣተወትልና እኔና ነቲ ዝተረፈ ታሪኽ ክንገናጽል ተተሓሒዝና መጺና። ሰናይ ምክትታል። ክጆም፣ ኣብ ገሊኡ ዋላ እንድሕሪት ምልስ ኢልካ ድጎሞ እንዲ ዝመጻኒ ግን ደሓን ከይነውሓና ብቐዳማይ ምስ ኩሉ ኩነታት ጥዕናኺ፣ መዓት ሃሲና ኪና። ግን እስከ ንኺድ። ድሕሪ ናይ ውድባዊ ጉባኤ ዘርኣኹማ ቦታ ወይ ዘርኣኹሞ ምርኢት ኣበይ ነይሩ? ከመይ ነይሩ? ብኡ ጌርና እስከ ንጀምሮ። ምኽንያቱ ቀዳማይ ውድባዊ ጉባኤ 77 ምስ ሓደሽቲ ብስራታት ካብ እግሪ ተኽሊ፣ ጠላዕ ውድብ ህዝባዊ ግንባር ኣኺሉስ ንሓራ ከተማታት ሀ ኢሉ ጀሚርዎ ዘሎ እዩ። እስከ እታ ናይ መጀመርያ ምርኢትኩም ተጋዳሊትን ኣባል ባህልን ኮንኪ ሓላፍነት ክትሰርሒ ጀሚርኪ ማለት እዩ። ከመይ ነይሩ? ኣበይ እዩ? እስከ ንዘክሮ። መቸም እቲ ስምዒት ኩሉ ግዜ ተጋዳላይ ኮይንካ ብረት ዓጢቕካ ክትዋጋእ እንተዘይኮይኑ፣ እቲ ስምዒት ሽዑ ዝነበረ ባህሊ ኮይንካ ከበሮ ወቒዕካ ሰብ ክተዘናግዕ ኣብ ናይ ነፍሲ ወከፍ ሓንጎል ናይቲ ኣባል ናይ ባህሊ ዝነበረ ዳርጋ ኣይነበረን ክትብሎ ትኽእል። ፍርቂ ፍርቂ ኢና ንሰርሕ ኩሉ ግዜ። ሕጂ እንታይ ይዝክር መስለካ? ቀዳመይቲ ከተማ ናጻ ዝወጸት፣ ቃሩራ እያ። ቃሩራ ኸኣ ኣብ ግዜ ህዝባዊ ሓይልታት እያ ወጺኣ። 76። 76 መጠረሽታ ቅድሚ ውድባዊ ጉባኤ ናጻ ወጺኣ። ሕጂ እንታይ ይዝክር መስለካ? ብዙሓት ተጋደልቲ መጺኦም ሰሚናር ተገይሩ፣ ሁጭ ኢሉ ከሎ እቲ ተጋዳላይ፣ ንሕና መጺኡ ሃንደበት እስያስ ኣኼባ ይገብረልና። ንዓኹም ንባህሊ። እውን ኣብታ ስቴጅ ቅድሚ ህዝቢ ኣለና። ግን እንታይ ይዛረበና ኣሎ? እሶም ኣይሰምዕዎን እዮም። ሕጂ እንታይ ይመስለኩም ኢልና፣ ቃሩራ ተታሒዛ እንድያ ዘላ፣ ሓለዋ ከዓ የድልየና ኣሎ። ስለዚ ካባኹም ገለ ቁሩብ ክኸዱ እዮም ሓለዋ ይብለና። ሕጂ ነዛ ኢዱ ነዋሕ ከምዚኣ ምስ ገበራ፣ ካብዚኣ ዘለኹም ክትከዱ ኢኹም ምስ በለ፣ ነዞም ኣብዚኣ ዝነበርና በሎኽ ብኢዱ ብእግሩ ብትሕቲ እግሩ ናብቶም ዝኸዱ። ናብቶም ዝኸዱ። ሽዑ እዘን ኢዱ ጥርንፍ ኣቢሉ ስቕ ኢሉ ርእየና። ደሓር እዚ ሰብ ከዓ እንታይ ኮይኖም፣ እንታይ ኮይኖም፣ እንታይ ኮይኖም፣ ናበይ ይኸዱ ኣለዉ ይብል። መጠረሻ ምስ በዝሑ እቶም ዝኸዱ ውሑዳት ተሪፍና፣ ትሽዓተ ዲና ገለ ተሪፍና። ኦ፣ ደሓን በሉ። ሕጂ እዚ ኩሉ ሰብ ተኣኪቡ ዘሎ ባህሊ ክርኢ መፂኡ ስለ ዘሎ፣ ኩላትኩም ኣብታ ዝነበርኩማ ተመለሱ ኢሉ ብምልኦም እቶም ገሊኦም እቶም ቁሩብ ፍርዝን ዝበሉ ተረርቲ እዮም። ባዕሉ ክበጋበ ኣይንመለስን፣ ድሕሪ ኣብኣ መሊስና ኣይንኸይድን ኢና ኢሎም ኣስቅጥ ኣቢሎም ተሪፎም። እቲ ዝበዝሕ ግን ስለ ዝተመልሰ እታ ምርኢት ኣርኢናያ። ጽቡቕ ምርኢት እዩ ኣምስዩ። ሽዑ እቶም ተባሂልኩም ዝነበርኩም ምስ ተባህሉ፣ እቶም ዘይተባህሉ እውን ምስኦም ዓጢቖም ንቐሩራ ከይዶም ኣብኡ ሓለዋ ቀንዮም ዳርጋ ክልተ ሰሙን ሙሉእ። ድሕሪ ክልተ ሰሙን ያላ ቦታኻ ተመለስ ተባሂሉ፣ ደሓን ኮይኑ ተረጋጊኡ እቲ ቦታ። ተመሊሶምና ስራሕና ጀሚርና ንውድባዊ ጉባኤ ንኽነርኢ። ሕጂ ቀዳመይቲ ከተማ ቀሩራ እያ። ምስ ተመለስና ድሕሪ ውድባዊ ጉባኤ ምስ ተገብረ ብቀሩራ ጀሚርና። ህዝቢ ዘርኣኹሞስ? ንመጀመርያ ህዝቢ ዘርኣናዮ ኣብ ቀሩራ እዩ። ቀሩራ ኣርኢና ንቦታና ምስ ተመለስና ያላ ኣብ ክልተ መዓልቲ ኣይጸናሐትን ናቕፋ፣ ናጻ ወጺኣ። ንሕና ቀሩራ እንዳር ናጻ ወጺኣ ናቕፋ። ሽዑ ተመለስ ተባሂልና ኣብኣ ከለና ኮፍ ከይበልና፣ ኣይተ ኣብ ፋሕሲ ጠጠው ኣይበልና። ኣብኣ ከለና ናቕፋ ከይድና። ሕጂ እቲ ግዜ ጥብቕ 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 ኢሉ ስለ ዝነበረ ትርስዖ ኢኻ። ዝያዳ እቶም ወታደራዊ ኩነታት ዘካይዱ ዝነበሩ ብጾትና እዮም ዝፈልጥዎ። ንሕና ተበገስ ጥራይ ተባሂልና ኢና ንብገስ። ኣብታ ዝተባህልናዮ ከዓ ከይድና ነርኢ። ሕጂ ድሕሪኡ ከዓ ድሕሪ ውድባዊ ጉባኤ ምስ ኣርኣና ምስ ወዳእና ናቕፋ ኣይጸናሐትን። ናቕፋ ተታሒዛ። ፋሕ ከለኹም ድያ ናቕፋ ተታሒዛ? እወ። ውድባዊ ጉባኤ እንዳተገብረ እንከሎ? ኖ፣ ምስ ተወደአ። ሓይልታት እዮም ብምልኦም፣ እቶም መፂኦም ዝነበሩ ሓይልታት እዮም። መራሕቲ ሰራዊት እዮም። ኣዘዝቲ ሰራዊት እዮም። ኣዘዝቲ ሰራዊት፣ መራሕቲ ጋንታታት ግድምለ እዮም ነይሮም ሽዑ። ሕጂ እቲ ሰራዊት ዝርካቡ ርጡብ ሓይሊ ዝነበሮ ኣብቲ ጉባኤ ተሳቲፉ ስለ ዝነበረ ሽዑ ናቕፋ ተኸቢባ ጥራይ እያ ነይራ። ጉባኤ ምስ ተወድአ ንያን ከዓ እንድዒ ኣነስ ሰሙን ዶ ጸኒሑ ትብሎ ኣይዝክሮን እየ፣ ግን ሽዑታት እዩ በቃ። መጥቃዕቲ ወሲዶም እታክ ናጻ ትወጽእ ናቕፋ። ኣይጸናሕናን ንናቕፋ ንኸይድ። ምስቲ ኩሉ ባህግታቶም ባህሊ ክርእዩ እንዳተሃንጠዩስ ናትኩም ዕግርግር ከዓ። እዚ ሕቶታት ዳርጋ እዞም መንእሰያት ናይ ህድሞና ነባሪት እሳቶም ክሳይ ዝገበሩ እዮም። ብደቂቑ ክንፈልጦ ኣለና። ምኽንያቱ ነብሲ ወከፍ ተጋዳላይ እንድሕር ኣዛሪብካያሲ 1000 መፅሓፍ ኣብ ኣእምሮኡ ኣሎ። ሕጂ ብደቂቑ ክትሓታ ክትክእል ኣለካ ንከዲጃ ኣድም። ምኽንያቱ ኣነ ዘየርከብኩሉ፣ ኣነ ብዙሕ ግዜ ገይረ ኣዘንትየ በቲ ዓቕመይ፣ ግን ኣነ ዘየርከብኩሉ መድረኻት ከዓ እዚ ሕጂ ክጆም ትብልዮ ዘለኸ። ሕጂ ብዚ እንታይ እዮም ዝብሉ ዘሎ? ምርኢት ከተርእዩ ከለኹም ልምምድ ከመይ ተካይዱ? ክንደይ ግዜ? ኣብ መዓልቲ ክንደይ? ኩነታት መግቢ ኸ ከመይ ነይሩ ኸውን? ከም ኣባላት ባህሊ፣ ምኽንያቱ እቲ ውድብ ኣብ ዘይነበሮ እዋን እዩ ሽዑ። እቲ ስተጅ መዓስ ይስራሕ? ከም ኣባላት ከ እታ ናትካ ጥራይ ዝተባህለትካ፣ እታ ናትካ ጥራይ ዲኻ ስታንድ ማይክሮፎን ጌርካ ምዕራይ፣ እሳ እንድሕር ኮይና ናትካ፣ እሳ እንድሕር ወዲእኻስ ኮፍ ዲኻ ትብል? ከመይ ከመይ ኢኹም እንታሽሙ ትሰርሑ? ሰዓሰዓይ ጸኒሕኻ ናብቲ ሓደ ክትኣቱ ኸ ግድነት ድዩ ዋላ ሰዓሰዓይ እንድሕር ኮንካ ናትካ ፕሮፌሽን ንሱ እዩ? ከመይ ከመይ ነይሩ እዚ ህይወት እዚ ሲ ኣጥቂቕካ ሕተታ እንድዮም ዝብሉ ዘለዉ። ሕጂ ሓቆም እዮም። ተኻፊልና ኢና ንሰርሕ። ኣብ ሓደ ዝሰርሕ ሰብ የለን። ኩሉ ሰብ ኣብታ ትከኣሎ ዓቕሙ ይኣቱ እዩ። ከበሮ ወቓዓይ እንድሕር ኣሎ ኣሳዕሳዓይ እዩ። ደራፋይ ተኾይኑ ሳዕሳዓይ እዩ። ዜማ ኣውፃኣይ ተኾይኑ ገጣማይ እውን ኣሎ ምስኡ። እቲ ስራሕ ሕጂ ክስቶ ሰሪሕዎ። ሓደ ካብቲ ታሽሙና ኣብ ህዝባዊ ሓይልታት ይኹን ህዝባዊ ግንባር ዝነበረ ባህሊ ናይ ኣከያይዳ ናይ ስራሕ ኣነ ትብል ክስቶ ሰሪሕዋ ትብል የለን፣ ኣይነበረን። ብምሉኣ ናይ ሓባር እያ ትስመ። ዋላ እቲ ውልቀ ሰብ ዝሰርሖ ብናይ ሓባር ስራሕ እዩ ዝፍለጥ። ስለዚ ኣብኣሲ ብፍሉይነት ዝበሃል ኣይነበረን። ግን ብፍሉይነት ደራፋይ ተኾይንካ ደራፋይ ኢኻ፣ ሳዕስዒት ትኽእል ተኾይንካ እውን ምስኣ ትጥቀመላ ትኣቱ ኢኻ። በቃ ደርፊ ደሪፍካ ጥራይ ዘይኮነ ደርፍኻ ምስ ወዳእኻ ትስዕስዕ። እኮ ትስዕስዕ። ከበሮ ትወቅዕ ትኽእል ተኾይንካ እውን ከበሮ ትወቅዕ። ሕጂ እቲ ናይ ሙዚቃ ወገን ዓቕምና ስለ ዘይኮነ እቶም ክኢላታት ስለ ዘለዉ ኣብኡ ኣይትጥምትን ኢኻ። እቲ ካልእ ዝግበር ናይ ስቴጅ ኣሰራርሓ ሕጂ ንሕና ስቴጅ ኣይነበረናን ሽዑ። ኣይተጀመረን ስቴጅ። ደሓር እዩ መፂኡ እዚ ምህዞ እዚ። ኣብ ግዜና ኣብ መሬት ኢና ብዙሓት ኢና ተር ኢልና ኢና ጠጠው ንብል፣ ከከም ቁመትና ኢና ጠጠው ንብል። ኣብኣ ከዓ ሓሙሽተ መዝሙር፣ ሽዱሽተ መዝሙር ክሳብ ትሽዓተ መዝሙር ንዝምረሉ ብዓቕሊ ምሽ ኣለካ። ከቢድ እዩ ጠጠው ኢልካ ትሽዓተ መዝሙር ክትዝምር። ዳርጋ ሰዓት። ንዝምር ኢና ግን እወ ንዝምሮ ብስምዒት ኣይንደክምን ኢና። እቲ ህዝቢ ከዓ ከይደኸመ እዩ ዝርእየና ብስምዒት። ዋላ እቲ ተጋዳላይና ማሻላህ ብጣዕሚ እዩ ዝሕጎስ ንዓና ክርኢ ከሎ። መፂኦም ኣለዉ ፊተውራሪ፣ ባህሊ ፊተውራሪ መፂኣ ኣላ ኢና ንበሃል እኮ። ባህሊ ዓባይ ባህሊ ገለ ደሓር እዩ መፂኡ እዚ ቋንቋ እዚ። ባህሊ ፊተውራሪ መፂኦም ኣለዉ ኢና ንበሃል ሽዑ። ሕጂ በቲ ንኸዶ ኣካይዳ ዝነበረ ስቴጅ ምስራሕ ኣይነበረናን። ኣብ ብእምኒ ኳና ጌርና ባዕልና ዝሰራሕናዮ ስቴጅ ናይ ባህሊ ነይሩ ኣብ ፋሕ ማለት እዩ። ስቴጅ ከዓ ተዓለምቲ ናትና በጠሎኒ እዮም ከማን ናትና ሓይሊ እዮም ሰሪሖሞ ናይ ታዕሊም። ኣብ ግዜና እዩ ተሰሪሑ እቲ ስቴጅ። ስቴጅ ሰሪሕና ናይ ህዝቢ ኮፍ ዝብለሉ፣ ናይ ጉባኤ ኮፍ ዝብልሉ ከዓ ስቴጅ ሰሪሕና። ኣብ ናትና ታዕሊም ዝነበረት ብጣዕሚ እያ ሰሪሓ። ፅርግያ ሰሪሓ፣ ስቴጃት ሰሪሓ። ሕጂ ብስቴጅ ኢኻ ተርኢ እምበር ከምዚ ድሓር ዝመፀ ምዕባለ ስቴጅ ሰሪሕካ መጋረጃ ጌርካ ከምኡ ይነበረን። ዋላ እቲ ስራሕ ከዓ ብዝተሓተ ጀሚሩ ስለ ዝነበረ እቲ ዓቕምታት እውን ድሩት ስለ ዝነበረ ክሳብ ምንስሓብ ኣብ ጎልጎል ኢና ንሰርሕ ነርና። ምናልባሽ ንእሽተይ ስለ ዝነበርካ እምበር ዋላ ኣብ ቺቸሮ ኣብ ከረን ክንሰርሕ ከለና ኣብቲ ጎልጎል ኢና ንሰርሕ ነርና። ህዝቢ ሁጭ ኢሉ ከሎ ንሕና ማዕሪኦም ኢና ዳርጋ ጠጠው ጠጠው። እወ፣ ጎልጎል እዩ ነይሩ። ስቴጅ ሲ ደሓር እዩ። ደሓር እዩ መፂኡ። ሕጂ ከምዚ እዩ ነይሩ እቲ ኣካይዳ ማለት እዩ። ብዛዕባ ስራሕ ውግእ ጉዕዞ ኩሉ ግዜ ኣብ ዛንታ ተጋዳላይ ኣሎ። እንታይ ይበልዕ ነይሩ ዝብል እዩ። ሕጂ ምግብናኹም ከመይ እዩ ነይሩ ማለት እቶም ሕጂ ከመይ ምግብና ከመይ ምስቲ ስራሕ ብኸመይ ወሃህድዎ ነይሮም? ከመይ ከ ነይሩ ምስቲ ዓቕሚ ናይቲ ውድብ ሽዑ ክትዝክርዮ ምእንቲ። ምግብናና በቲ ዓቕሚ ናይ ተጋዳላይ ሽዑ ዝነበረ ሓለፋታት ነይሩና። ጸባ ሳልሳይ ዓለም መጸና ነይሩ። እታ ጸብሒ ንስርሓ እውን እስቃጥላ ይመጸና ነይሩ። ዓደስ እውን ነይሩና። ሕጂ ምስቲ ባህሊ ምዃንና ዝያዳ ጥዕና ክንረክብ ነቲ ስራሕ ብጽቡቕ ክስራሕ ተባሂሉ ሓለፋታት ይግበረልና ነይሩ። ነይሩና ጸባ ነይሩና ኩሉ ነይሩና። እታ ሓንቲ ቅጫ ኢና ንስንክት ወዲ ዓከርያ ካሳ። እወ እሳ ቀጭቂጭካ በታ ዘላትካ እንታይ ሽሙ ኢኻ ትበልዓ። ግን ምስቲ ዓቕሚ ናይ ሽዑ ዝነበረ ክትሪኦ ከለኻ ንዓናስ ሓለፋታት ይግበረልና ነይሩ። እወ መጋግባናሲ ኣነስ ኣይጸልኦን እየ፣ ጽቡቕ ነይሩ። እሞ ኸዓ ምስ ንኡስ ውድብ እቲ ንሕክምና ዝመጽእ ዝኾነ ነገር ሓለፋታት ናይ ውጉኣት ንዓና ግበረልና ነይሩ። ዝገርመካ እወ ንውጉኣት ጣል እንድሕር ተሓሪደን ንባህሊ ኸዓ ይሕረደልና ነይሩ። ማዕረ ከምኡ እዩ ተንከባኺቡ ሒዙና ነይሩ። እቲ ኣብ ንኡስ ውድብ ከምኡ ዓይነት ኣተሓሕዛሲ ብቐረባ እውን 10 ግዜ እንዳተመላለሰ ኣብታ ጥቕኡ ኮንኩም ኣብታ ጥቕኡ ኮይንና ኸዓ ኢሳያስ ከመይ ይኸዱ? ናይ ብሓቂ ኣልየና እዩ። ምስ ዓሊ ዓሲና ኮይኑ ንዓሊ ዓሲ ንዓና ዝክር ዕግርግር ምስ ኣብዝሕ ስምዑ ኢሉ ክትመሃሩ እኳ ኢና ኣምፂናኩም። ነቲ ውድብ ወላ ሓንቲ ትኾንዎን ኢኹም ንስኹም። ክትመሃሩ ግን ምስ ተማሃርኩም ከዓ ክትኮንዎ፣ ክትሰርሑሉ። ሕጂ ወላ ሓንቲ የብልኩም። ሙዚቃ ክትመሃሩ ኢኹም፣ ኖታ ክትመሃሩ ኢኹም። ነዚ ምስ ከኣልኩም ነብስኹም ክትክእሉ ኢኹም፣ ጽቡቕ ከዓ ክትሰርሑ ኢኹም። ተማሃሩ ኢና ንብል ዘለና። ብዕድመ እውን ክትዓብዩ። ብዕድመ እውን ክትዓብዩ፣ ናብኡ ምስቲ ሞያኹም ትዓብዩ። ሕጂ እቲ ውድብ ከዓ ናባኹም ተስፋ ገይሩ ኣምፂእኩም ኣሎ። ተስፋ ስለ ዝገበረ ተስፋ ይተቑርፅዎ። ወላሂ ለይትን መዓልትን እንዳተመላለሰ ከምኡ ገይሩ ጉስጉሰና ነይሩ፣ ኣኼባ እንዳገበረ። ብሓደ ሸነኽ ከዓ ምስ ዓሊ ዓሲና ነገር፣ ፊተውራሪ ትርንዕንዕ ኢና ንብለሉ። ይኸይድ መሽኪና ይጠርዕ ናብኡ፣ እሱ ከዓ መፀና። ሕጂ ኸ እንታይ ተረኺቡ? ተጋደልቲ ኢና ንምባል እንድዩ። ሕጂ ኸ እንታይ ተረኺቡ? ኣኼባ ኢና ንፅውዕ በቃ። መሽኪና ይመፀና። ኣነ ክነግረካ ክሳብ 78 ኣንሳሒብና ከማን ንእስያት ንፅውዕ ነይርና። ዝገርመካ ኣኼባ ሓላፊና ከዓ ከሎሲ ኖ እስያስ እዩ ዝመፀና። መፂኡ ሽዑ ኣይንብላዕ ኣይንስላዕ ገይርና። ዓቢኹም ኢኹም ሕጂ ቀበጥበጥ ዝበሃል የለን። በቃ። ከምኡ ኢሉና። ወታ ናይ ሕንቃቐ ሓሊፋ እያ። ሕጂ ሓሊፋ እያ። ሕጂ ንስኹም ኢኹም መራሕ እምበር ክትመርሑ ይትድለዩ ኢሉ ክሳብ ሽዑ እዋን ከምኡ ከም ዝነበረ ክነግረካ ኢለ እየ እምበር ብጣዕሚ ኮስኪሱ የዕብየና። ኮስኪሱ የዕብየና። ተምሃሩ፣ ጽባሕ ንግሆ እንድሕር ከይተምሃርኩም ጸኒሕኩም፣ ምሁራት ክመጹ እዮም። ናጽነት እንድሕር ኣርኪብኩም፣ ብጎቦ ዓይኖም ከምዚ ገይሮም ክርእዩኹም እዮም። ንስኹም ከኣ ጥውይ ጥውይ ርእስኹም ኣቢልኩም ክትከዱ ኢኹም። ከምኡ እኮ እዩ ዝብለና ነይሩ። ኣብ ትምህርቲ፣ ኣብቲ እዋን እቲ ኣብ ንኡስ ዕድሚኡ ንህዝባዊ ሓይልታት ሲ ከምኡ ኢሉ ክጉስጉሰካስ ተኣምር እዩ። ብጣዕሚ እየ ዘንድቖ ኣነ። ጽባሕ ሲ ከመይ ኢሉ ይረኣዮ ኣሎ? ኣብቲ ዕድመ እትኾንካ ይረኣየካን እዩ። ኣይረኣየካን እዩ ኣብቲ ዕድሜኻ። እሱ ግን ብጣዕሚ እዩ ዝረኣዮ። ይምህረና እዩ ኮፍ ኢሉ፣ ዓቕሊ ገይሩ እዩ ዝዛረበና። ክጥዕም ዘረብኡ ብጣዕሚ እዩ ዘረድኣና። እሱ እንድሕር ሽዑ ከምኡ ገይሩ ኣረዲእና ገጥ ኢና ንብል። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ስምዓ ከይብሉን ክፈላልየና። ኣነ ደርፊ ይደርፍኒ እየ፣ ደርፊ ኣይቅበልን እየ ዝብል ስምዒታት ሲ ነይሩ ዶ ኸውን ኢሎም እዮም ክሳይ ዝገብሩ ዘለዉ። ምኽንያቱ ምስዚ ናይ ሕጂ ደራፋይ ንክትከውን ዘይትረግጾ እምኒ የለን፣ ዘይትፍትኖ ገደል የለን። ገደል የለን። ሽዑ ኸዓ በፍንጫ። ሽዑ በፍንጫ፣ ኩላትና በፍንጫ ኢና። ክነግረካ፣ ተወጢጥና ደረፍቲ ገይሩና ህዝባዊ ሓይልታት፣ ህዝባዊ ግንባር ደረፍቲ ገይሩና በቃ። እምበር ኣነ ክደርፍ ኢለስ ሓሊመ ኣይፈልጥን። ደረፍቲ ብምሉእ እቲ ወፂኡ ዝነበረ ሓይሊ ፊተውራሪ ደራፋይ ክኸውን እየ፣ ተዋሳኣይ ክኸውን እየ ኢሉ ሓሲቦን ሓሊሞን ኣይፈልጥን። ግን ህዝባዊ ሓይልታት ይኹን ህዝባዊ ግንባር ዳሕራይ ወጢጡ በፍንጫ ገይሩና ሰሪሕና ኸዓ። ኣይክእልን እየ ዝብል የለን ኣብቲ ስራሕ። ንሕጉሪምሪም እንዳበልካ ከይደለኻያ ትሰርሓ ግን። ሕጂ ኣብያ ኸዓ እታ ዝኸፍአት እያ። ካብ ገድሊ ምህዳም ኣብያን ናይ ስራሕ ማዕረ እየን ዝረኣያ ኣብቲ እዋን እቲ። ከምኡ ስለ ዝኾነ ሕጂ ከምኡ ኢሉ እዩ ኣረዲእና ከማን። ምእባይ ማለት ኢሉና ሓንቲ መዓልቲ፣ ነዚ ስራሕ እዚ ምእባይ ምግዳል ምእባይ ማለት እዩ። ኦ ኢልካ ሽዑ ዶ ኢልካ ስግጥ ኢኻ ትብል። ኣንታ ኺድ ገዛኻ እኳ ብሉኒ። ሕጂ ከምኡ ኢሉ ይረዳእካ። ኣረዳድኡ ከማን ኣብ ልዕሊ ሓይሊ ፊተውራሪ ዝነበረ ኩትር እምነት። ምክንያቱ እቲ ሓይሊ ፊተውራሪ ከምዚ ውዒሉ ሓዲሩስ ዓንዲ ሕቆ ናይ ህዝባዊ ግንባር፣ ናይ ህዝባዊ ሓይልታት ክኸውን እዩ፣ እዩ ኸዓ ስለ ዝነበረ ብጣዕሚ እዮም ጽቡቅ ገይሮም እዮም ይምህሩኻ፣ የረድኡኻ። ኣንፈትካ ከም ዘይተጥፍእ እዮም ዝገብሩኻ። እንታይ እንታይ ከም ትምልስ ከማን ኣብቲ እዋን እቲ ምስቲ ዕድመ ዘይከይድ ትምልሶ ኢኻ። ማዕረ እቲ ወዲ 30 ወዲ 25 ዝነበረ መንእሰይ ተጋዳላይ ማዕሪኡ ኮይንካ ኢኻ ግትር ኢልካ ትዛረብ፣ ኣይትሓፍርን ኢኻ ከማን። ሕጂ እዚ ኣድቫንቴጅ ነይርዎ፣ ብልጫታት ነይርዎ። ኣብ ነፍስኻ ክትክእል፣ ዛሪብካ ከተድምዕ ናይ ብሓቂ ዓቢ ታራ እዩ ነይርዎ። ሕጂ ኣብ ከምኡ ጸቒጡ ኩሉ ግዜ ኣኼባ ክገብረልና ከሎ ትምህርቲ እዩ፣ ትምህርቲ እዩ ዝምህረና በቃ። ንወስዳ ኸዓ ነቕሑማ፣ ኣብዚ ደረጃ እዚ ከም ንበጽሕ ሃኒጹ መልሚሉና እዩ። ዕላማ ዕላማኻ ምፍላጥ እቲ ዝዓበየ ብልጫ እዩ ነይሩ ኣብ ህዝባዊ ሓይልታት ይኹን ህዝባዊ ግንባር። እቲ ዕላማ፣ እቲ መትከል፣ እቲ ጽንዓት፣ ኣነ ንነፍሰይ ከም ከዲጃ ኣደም ኣብታ ግዜ ህዝባዊ ሓይልታት ዝነኸስክዋ መትከል ክሳብ ሕጂ ኣብ ጎነይ እያ ዘላ። ክሳብ ዕለተ ሞትና ኸኣ ክትቅጽል እያ። እንደንዋስ እሞ ሕጂ ዝነበረ ሓድሕድ ምትሕግጋዝኩም፣ ተዕልልዎ ዝነበርኩም ዕላላት በቲ እቲ ንእስነት ኣሎ፣ በቲ ኣብ ዘይድልየትኩም ሓይልታት፣ ንኣብነት ከዲጃ ኣደም ክትስለፊ ከለኺ ከይተረፈ በጠሎን 9 ምዃንኪ ክትፈልጢ። እዚኣ በቃ ህዝባዊ ግንባር፣ ህዝባዊ ሓይልታት ንሳ ጥራይ እያ ትመስለኒ ነይራ። ካልእ የለን። ሕጂ ከመይ ትዝክርዮ እዩ እስከ? ዕላል ኢልካኒ። ዕላልሲ ኣባና ኣብ ሓይሊ ፊተውራሪ ፖለቲካ ኢና ነዕልል። ካብ ፖለቲካ ወጻኢ ከኣ ብፍላይ ኣብ ህዝባዊ ሓይልታት ይኹን ህዝባዊ ግንባር ቀዳምነት ኣብ ጽፍሒ ዘረባና ይኹን ኣብ ኣኼባና ብዛዕባ ሓረስታይ፣ ሸቃላይ፣ ናይ ደቂ ኣንስትዮ እዚ እቲ ትመሃሮ ኣብቲ ፖለቲካዊ ትምህርቲ ንዑ ኢኻ ትካትዓሉ። እሱ እዩ እቲ፣ ሕጂ እቲ ወዲ ከተማ፣ ወዲ ከተማ ከይበሃል ይሃድም እዩ ክነግረካ። ካብቲ ደርቡስ ይሃድም። ምኽንያቱ ሲ ክዕልል እዩ፣ ገለ ዕላላት ክመልቆ እዩ ክበሃል እዩ። እዚኣ ስለ ዝፈርሕ ሕጂ ብዙሕ ዕላላት ናይ ከተማ ኣይነበረናን። ከም ገለ ተመሊቋቶ ኸ፣ እታ ሳጓ ትፈልጣ ኢኻ ሃብቶመይ። ላምፐን እዩ ዝበሃል። ላምፐን ምስ ተባህለ ኸኣ ብኣቢላ ትቕጽል እታ ላምፐን። ሕጂ ዝኾነ ዘረባ ክዕልል ከ፣ እስኻ ዳ ላምፐን ኢኻ፣ ከምዚ እንዲኻ ትዛረብ። እዚኣ ንኸይበሃል ይሃድም እዩ ሽዑ ግዜ። እቺ መብዛሕትኡ እቲ ዘረባና ፖለቲካ እዩ። ፖለቲካ ኸኣ ኣጸቢቑ ኣብ ህዝባዊ ሓይልታት ኣይሰፍሕን ነይሩ። ሕጽር ሕጽር ዝበለ ፖለቲካ ኢና ንመሃር። እዚ ማሕበርነታዊ ሰልፊ ገለመለ ገለመለ ዝበሃል ብዙሕ ኣይዝክሮን እየ ሽዑ ግዜ። ግን ብዓቕምና ቀያሕ መጽሓፍ ነይራ ብዛዕባ ታሪኽ ትምህረካ፣ ኣመጻጽኣ ህዝባዊ ሓይልታት፣ ኣብ 62 58 ፌደሬሽን ኤርትራ ከመይ ተቆሪና ኣብ ትሕቲ ኢትዮጵያ፣ እዚታት እዩ ነይሩ ሽዑ እቲ ትምህርቲ። ፖለቲካዊ ምንቅስቃስ ከመይ ነይሩ? ከመይ ነይሩ? እወ፣ ኣመጻጽኣ ህዝባዊ ሓይልታት ካብ ተጋድሎ ሓርነት ኤርትራ ከመይ ነይሩ? እዚ እዩ ነይሩ እቲ ዕላላትና። ከምኡ ኢኻ ትዕልል። እወ፣ እሱ እዩ። ኣብዚ ሲ ኣነ እውን ኣብ ብዙሕ ተጋዳላይ ዕላምኡ ብረት ሒዙ እዛ ሓንቲ ዘይትድገም ህይወቱ ንዓኣ ክኸፍላ፣ ቀይሕ ደማ፣ ቀይሕ ደምካ ኣብ ጸገማ ንኤርትራን ንህዝባን እምበር፣ መዋእልካ ዝተምሃርካዮ ፍልጠት ጌርካ ክልሰ ሓሳባዊ ፍልጠትካ ንጽባሕ ኣብ ናጽን ከምኡ ዝበሃል ባህጊ ስለ ዘይነበረ፣ ትምህርቲ ከም ተማሃረ ክዛረብ ኣይደልን እዩ። ወዲ ሃብታም እንድሕር ኮይኑ፣ ወዲ ሃብታም ምዃኑ ክዛረብ፣ ስራሕ ወላዲ ሓረስታይ። ከመይ ዝበለ ምሁር፣ ኣሽሓት ተምሃሮ ዘፍሪ ኣቦ እንዳሃለዎ እንከሎ፣ ኣባ ሸቃላይ። ትፍንፍኖ ከማን ወዲ ከተማ፣ ካብ ከተማ ወፂአ ኢልካ ብዛዕባ ከተማ ክትዕልል ብምንም ተኣምር ኣይረኣየካን እዩ። ትፍንፍኖ ነቲ ዝመጻኻሉ ሕብረተሰብካ ትፍንፍኖ። ብሰንኪ እቲ ኣካይዳ ናይ ህዝባዊ ሓይልታት ትሪ ዝነበሮ፣ ደሓር ላንጋ ላንጋ የብሉን። ሸቃላይ ይኹን ሓረስታይ ላንጋ ላንጋ ኣይኮነን። ኣብ መትከሉ ብጣዕሚ ዓንዲ ሕቖ ናይቲ ዓንዲ ሕቖ ናይቲ ሰውራ እዩ፣ ተሪር እዩ። ከምኡ ክትከውን ኢኻ ትደሊ እምበር፣ ናይ ከተማ ዕላላት ኣምጺእካ ክትዕልል ኣይረኣየካን እዩ ኣብቲ እዋን እቲ። ድራር ጥይት ኮይኑ ብዋጋ ንናጽነት ዝተኸፍለ ምሁር ከኣ መወዳእታ ይብሉን። ግን በቃ ሓንቲ ዘይፈልጥ ክኸውን እዩ ዝደሊ። ዋላ ቋንቋኡ እዩ ዝቕይር። ከምዚ ሕጂ ዋላ ድምፂ ናይ ኣደማምፃ ናይቲ ቋንቋ ከማን ይቕየር እዩ። ዋ ልም ዝበለ ወዲ ገጠር ይመስለካ ክዕልል ከሎ። እቲ ደሓር ብፍላይ ደሓር እንዳተለለየ ክኸይድ ከሎ ተጋዳላይ፣ እቲ ምሁር እንዳተደለየ ክመፅእ እንከሎ ክስቶስ ተሳሒቡ፣ ዋ ምሁር እኮ እዩ። እንታይ ምሁር? ዋ ማስተርስ። እዚ ዶ ትምህርቲ ኣለዎ እዩ ትብል። ሓንቲ መዓልቲ እወ ካብ ኣፉ ሓንቲ ቃል ከይወፀት ዝሰግር። ስለዚ ብዛዕባ ስድራኹም ከ እንታይ ኢልኩም ትዕልሉ ነይርኩም እውን ነይራታ እንድያ። ተጋዳላይ ከዓ ብዛዕባ ስድርኡ ከዕልል ኣይኮነን፣ ካብ ሰብ ከም ተወልደ እውን እቲ መዋእሉ 24 ሰዓት ለይትን ቀትርን ምስኡ እንዳሃለወ ብፃዩ ካበየናይቲ ዓዲ መፅዩ፣ ካበየናይቲ ከተማ መፅዩ፣ ስድርኡ ኣለዉ ድዮም? ተጋዳላይ ኣይዕልልን እዩ፣ ኣይንፈልጦን ኢና። እዩ። ኣመና ኣብዚሕናዮ ነርና ከይንኸውን እቲ ናይ ሽዑ እምበር፣ ዋ፣ ምስ ናይ ሕጂ ኣረኣእያኻ ከዓኒ፣ ዋ፣ እሱ ባረዝን ምርዛንሲ፣ ካብ ዝመልአ ገረወኛ ጥራይ ገረወኛ ዝያዳ ድምፂ ኣለዎ እዩ ዝበሃል። ስርንቕ ዝበለ ገረወኛ ዲክ እዩ ዝብል፣ ገልደውደው ኣይብልኒ። ሎሚ በንጻሩ እንታይ ኢኻ፣ ከመይ ዝበለ ፍልጠት ሃሊካ፣ ብዘመናዊ መለክዒታት ምስ ማእለያ ዘይብሉ መሳለጥያታት ትምህርቲ ተማሂርካ፣ እቲ ቴክኖሎጂ ንወዲ ሰብ ኣብ ዝህውፀሉ ዘሎ ግዜ ተኻፋሊ ኮንካ፣ ሞባይል ኣብ ኢድካ ዝኣክል ፍልጠት እንዳሃለወካ፣ ክንዲ ምሁር ክትመስል ምድላይ ዕዋላ ክትመስል ትደሊ። ያ ንወዲ ሹቕ ኸይድ። ንእሽተይ እንድሕር ኣላትካ ኮይና ክንዲዚኣ ክንስሕታ ዘይብልናን ዓባይን ዝረዘነት ከዓ ናይ ምሁራት ብፆትና ምሁራት ኢና ከይበሉ እዮም ዝሰርሑ ነይሮም። እቲ ምንታይ ዕላማ ኣለዎም። ምሁር ማለት እኮ ስለ ዝተዛረብካ ኣይኮነን። እቲ ብምሉእ ዝስራሕ ዝነበረ ኣብቲ ውድብ ካብ ወተሃደራዊ ስትራተጂ፣ ፖለቲካዊ ትምህርቲ፣ ቁጠባዊ ትምህርቲ፣ ማሕበራዊ ኣካያይዳና መን እዩ ዝሰርዖ ነይሩ? እቶም ምሁራትና እዮም። ኩሎም እንታይ ንግበር፣ በየን ንእቶ፣ እንታይ ንወስኽ፣ እንታይ ነጉድል፣ እሶም እንዳተረዳድኡ እኮ እዮም ንዓና ከም ገባር ተመሲሎም ስርሖም ግን ይሰርሑ ነይሮም። ሳልኦም እዩ ከዓ እቲ በዓል ወዳኛው። ኮሞ ብዙሓት ምሁራት ነይሮምና ኣብቲ እዋን እቲ። ኣሜሪካ ተሰሊፎም ሲ መድፋዓጅታት እኮ ኣብቲ ሰራዊት ኮይኖም ካብኡ ዝዓቢ፣ ኣብቲ ግዜ እቲ ካብኡ ዝዓቢ፣ ካብ ምውጋእ ዝዓቢ ስለ ዘይነበረ፣ እታ ንእሽቶ ግዜኦም ከዓ ሓፈሻዊ ፍልጠት ዝበሃል ዝብል ካብ መሃይም ክሳብ 12 ዝበፅሐስ ንኩሎም ጠርኒፉ ሓደ ፍልጠት ክኾኖም ይኽእል እዩ ዝበልዎ ብፀሎ እዚ ፈሓም ድዩ ገለ እወ ቆፅሊ ገይሮም እንዳፀሓፉስ ንዓና ምሂሮምና ምሂሮምና። ኣብዚ ተማሂርና፣ ኣብዚ ኢና ነርና፣ ኣብ ከምዚ ተሰሊፍና ከምኡ ዝበሃል ነገር ኣይነበረን። ስለዚስ እሱ እበልፅ ካብዚ ሕጂ። ንሕና እውን ንኣምነሎም ኢና፣ ንፈልጦም ምሁራት፣ ነኽብሮም። ንሶም ከዓ በቲ ደረጃና ልዕሊ ዓቕምና የኽብሩናን ይመርሑ ነይሮም። ብጣዕሚ ኣነ ከመስግኖም እየ ዝደሊ። ኣካይዳ ናይቲ ሰውራ ተረዲኦም ከመይ ከም ንኸይድ ንባዕሉ ኣተኣላልይኦም ኣብ ልዕሌና ዝነበረ ተማሂርና ሰብ ንክንከውን ፃዕሪ ምግባሮም እቶም ዝርከቦም ምሁራትና ናይ ብሓቂ ቀለልቲ ሰባት ኣይኮኑን። ደርቦም ደኣ ሓቢኦም እምበር ትምህርቶም ኣይሓብኡልናን፣ ምሂሮምና እዮም። ክትጋደል ምድላይ፣ ክትዋጋእ፣ ትገድል ዕላማ። ክትዋጋእ ምድላይ እዩ ንኩሉ ነገር። ኣይ፣ ኣነ ከምዚ ኣይኮንኩን። ኣብ ኦርኒኩ ተዘይተረኪሱ፣ ዝፈልጦ ሰብ ተዘይተረኪሱ፣ ከመይ ዝበለ ነርስ ንናይ ዶክተር ጉዕዞ ክመሃር ዝፀንሐ ዶክተር ኮይኑ ክሕክም ኣይኮነን ዝደሊ፣ ክዋጋእ። በቃ ፊት ንፊት ምስ ፀላኢ ተሃኑ ከውፅእ እንድዩ። ዝኾነ ናይ ተጋዳላይ ኣካይድኡን ተንቲንካ ይውዳእን እዩ። ኣይውዳእን እዩ። ክጆም ካብ ከረን ከየትኪ ከተማታት ሓራ ወፃ ኣለዋ። ንኣፋ ምስ ረኣኹ፣ ንኣፋ እንዳረኣኹም እውን ኣፍዓበት ኣርኪባትኩም ኣላ። ኣፍዓበት ኣርኪባትና። ኣብ ኣፍዓበት ንሰራዊትን ንህዝብን ፅቡቕ ምርኢት ኢና ርኢና። ሽዑ ሕጂ ቁሩብ ደርፍታት ቅልቅል ቅልቅል ክብላ ጀሚረን ነይረን። እንታይ እንታይ እየን? ተጋዳላይ ክዋጋእ ከሎ፣ ክዋጋእ ከሎ፣ ኣብ መትከል ክስዋእ ከሎ፣ ህዝቢ ምስኡ ተዓጢቕካ ኣሰላስሎ። በዓል እዚታት ነይሩ፣ ምስ በዓል ሳሕል ኢለን ተበጊሰን ፎርሞ ወዲ ትደርፎ ዝነበረት። ገለ ገለ ከማን ነይሩ ምስቲ ሮምሓት ግዜ ረሲዐዮ እምበር፣ ምስቲ መዛሙር ተሰንዩ፣ ምስቲ ናይ ትሽዓተ ብሄራት ተሰንዩ ሲ ገለ ቁሩባት ሓሙሽተ ሽዱሽተ ደርፍስ ነይረን። ተጋዳላይ ክዋጋእ ከሎ መን እዩ ዝደርፋ ነይሩ? ፎርማ ወዲ። ኣብ ፎርማ ወዲ። ሳሕል ኢለን ኒጎ እያ። እወ፣ ኒጎ እያ። ንግስቲ። እዚኣ እንታይ ሽሙ ሰላም ክብረኣብ ደርፋ ነይራ። እዚኣ ኣብ ህዝባዊ ግንባር እንኳዕ ኣሰለፈኒ ትብል። ዕድል ኣለኒ፣ ግንባር ኣለኒ፣ ኣብ ህዝባዊ ግንባር ዘሰለፈኒ ትብል ደርፊ ከዓ ነይራትና። እዚኣ ከዓ ብለካ እዚኣ እሞ ከዓ ህዝቢ እውን ልክዕ ከም ሃገራዊ መዝሙሩ እዩ ይሰምዓ ነይሩ። ኣፍዓበት ሒዝና ትኽ ኢልና ሩባ ዓንሰባ ወሪድና። ኣፍዓበት ኣርኢና ንሩባ ዓንሰባ ወሪድናስ ካብ ከረን ዝመፁ መንእሰያትን ኣብቲ ከባቢ ዝነበሩ ብሄረ ብሌን ብብዝሒ ትግረ ነይሮም ኣብ ሩባ ዓንሰባ። ዝገርመካ ጸላኢ ገና ከረን ኣሎ። ከረን ከይተታሕዘት። ከረን ከይተታሕዘት ኣብታ ሩባ ዓንሰባ ባህሊ ርኢና። ሽዑ ዝከረኒ ከዲጃ ተራእያ ተባሂሉ ኣደይ ኣቦይ ኣላ ይርሓሙ ሰብኣይ ኣደይ ነደይ ሒዝዋ ኣብ ጻዕዳ ኣድጊ ተሰኪሙ ኣብኣ ሒዝዋ መጺኡ። ኣይተጸበኽዎ። ከመይ ደቂ ከረን ሪኦም ማለት? እወ ሪኦም ናብታ ምርኢት ሪኦምኒ። ሎሚ እንተዘይኸይዶም ኣለዉ ኢሎሞም። ካብ ከረን ኣብ ኣድጊ ጽቕቕ ኢልዋ ጠበሽ ይብል ኣብ መከላሲ ኢና ነይርና። መከላስን ከረንን ኣፍን ኣፍንጫ ነይርና። ሙዚቃ ንርኢ ኣለና። ሙዚቃና መብራህቲ ይስማዕ ይረአ እዩ ኣብኡ። ግን ጸላኢ ተዳሂሉ ነይሩ ግዲ ኮይኑ ኣይመጸናን። ኣደይ መጺኣ ሪኣትኒ። ንኣፋ ኣፍዓበት ከረን እዮም ከዓ ከምዚ ዝብልዎ ዘለዉ። እወ፣ ተቢሎም ተዳሂሉ ነይሩ ጸላኢ። ኣደይ ኣብኣ ትመጸኒ ንመጀመርያ ርኢ ምስ ኣበለትኒ በኽያ። ድሓር ክመጽእ ከለኹ ምልላይ ስኢናትኒ፣ እቲ ጨጉሪ ኣፍሮ ኮይኑ ስረ ገይረ ገለመለ ምልላይ፣ ኣይተለልያን ኣለኺ ጓልኪ ካብዞም ዝመጹ ዘለዉ ኢልዋ ኣቦይ። ድሓር ንሳ እያ ትዕልለኒ። እዚኣ ማእኸል ዘላ እሳ እያ። በሪ፣ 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 ሕፃን ገብረት ኢላቶ። ወዲ ተቐይራ። ምስ መጸኹ ስዒማትኒ። ጨጉረይ ኣነ ምቁናን ምምሻጥ ኣይፈቱን ነይረ። መዕገርገሪት እየ ነይረ። ክትቁንነኒ ከላ እንዳበኸኹ እየ ዝቁነን በቃ። ድሓር ርኢ ኣቢላቶ ነቲ ጨጉረይ ከምዚ ገይራ ሒዛ፣ ኣላ ኣካናት ከረከብካ ጭገር ከዲጃ ኢላቶ። ቦታ ከረከብ። ቦታ ከረከብካ። ንሳ ኣዕሪፋ ኢላቶ። ሕጂሲ ድሕሪኡ ኣደይ ረኺባትኒ ንከረን ተመሊሳ፣ ንሕና ካብ ሩባ ዓንሰባ ብኡ ቢልና ንከበሳ ኢና ደይብና። ኣይተመለስናን ንድሕሪት። ከረን ኣይኣተኹምን። ከረን ኣይተታሕዘትን ኣላ። ኣላ ገና። ኣላ። ኣፍዓበት፣ ናቕፋ፣ ቀሩራ፣ እዚአን ኣርባዕተ፣ እዘን ሰለስተ ዓድታት እየን። ተኸቢባ ኣላ ማለት እዩ። ተኸቢባ ኣላ። ከረን ኣብኡ እዮም ዘለዉ እቶም ብጾትና። ንሕና ንከበሳ ንድይብ፣ በየን ከም ዝኸድና ከማን ኣይዝክሮን። ናበይ ተመሊስና? ናብ በዓል ሽዑብ ገጽና። ኣፍዓበት ተመሊስና ንድሕሪት፣ ብማዕሚደ ጌርና ንበዓል ሽዑብ ገጽና ከይድና ሽዑ። እዚ ኩሉ ቦታ እዚ ናጻ እዩ ነይሩ። ወጸላኢ ነበሮን፣ ኣፍዓበት ምስ ተታሕዘት ንባጽዕ ኣትዩ ጸላኢ። ንሕና ብኡ ክሳብ በዓል ሰሎሙና፣ ፍልፍል፣ ገለመለ ጌርናስ ንከበሳ ኣቲና። ካብ ከባቢ ከረን ብማዕሚደ ጌርና ተመሊስና ንፍልፍል ሰሎሙና ጌርና ኣርኢና፣ ንውግኣትና ከይተረፈቁ ነይሮም። ሽዑ ንኦም ኣርኢና ብኡ ቢልና ንወኪ ዛግር ኣቲና፣ ዛግር ኣቲና። ዛግር፣ ዋ፣ ዛግር፣ ዛግር ምስ ኣተና ማእከል መናሃርያ። መናሃርያ ናይ ህዝባዊ ግንባር። በቃ፣ ሕጂ ህዝባዊ ግንባር እዩ ተቐይሩ፣ ሽምና ህዝባዊ ሓይልታት ተሪፉ፣ ጭርሖና ተሪፉ፣ ዓወት ንሓፋሽ ኮይኑ፣ ህዝባዊ ግንባር ንዕ ዝብል ውድብ እዩ ኮይኑ። ሽዑ እንታይ ይግበር? ካብ ጭርሖ እንታይ እዩ ነይሩ ቅድሚኡ? ኣብ ዘለናዮ ሰልፊ ዓወት ወይ ሞት እያ ነይራ። ቅድሚ ዓወት ንሓፋሽ ሲ? ነዋሕ እያ ነይራ። ድሓር እኮ ዓወት ንሓፋሽ ቁርጽ ኢላትና እኮ እያ። ኣብ ዘለናዮ ሰልፊ ዓወት ወይ ሞት እያ ነይራ። ሓደ ሰልፊ እዩ ነይሩ ማለት እዩ። እወ። ድሓር ድሓር ውድብ ሙሉእ ህዝቢ ግንባር ተቐይሩ። ሕጂ ንዛግር ምስ ኣተና ፍሒራ መጸና ብኡ። ትኽ ኢሉ ፍሒራ ምስ መጸና ዝተሓጎስናዮ ክነግረካ ኣይክእልን። ሽዑ ንሽዑ ደርፊ ኣውፂኡ ጸኒሑ። እንታይ ትብሊ? ምሕራር ከተማታት እንታይ እያ ትብል ነይራ ተቐዳመይቲ ደርፉ? ትዝክራ ዶ? እወ፣ ኤረ፣ ኤረ። ኤረ፣ ኤረና ከተማታት ኮይኑ መዓስከርና ትብል ውላዕ ከይዳ። ባህሊ ውድብ ሽዑ መትሓዚ ተሳኢንዋ። ባህሊ ውድብ ከኣ ተባሂላ ሽማ። ካብ ሓይሊ ፊተውራሪ ወጺኣ። ሽዑ በዓል ዑቕባ ጋብር እውን ኣይሓመቑን። ብዙሕ ደርፍታት ወጺኡ ደርፉ ነይሮም። ወዲ ዛግር ንባዕሉ። እንታይ እያ ነይራ? ሽዑ ድያ ብርጌድ በጠሎን ናይ እወ፣ እወ፣ ሽዑታት እያ በቃ። ጌጋ ክላለ እምበር። ሽግና ነንበላ ብሎ ድዩ? ነንበል ብሎ ትብል። ያኸ ግዜ ነዊሑ ሃብቶም ሓወይ ጠፊእና እኮ። መሪሕ ሸቃሎ ትብል መስለኒ ነይራ፣ ነይራ፣ ነይራ። ኣብኡ እዩ ኩሉ ወፂኡ። ሕጂ ኣብ ከበሳ ኮለላ እንዳገበርና እንዳረኣና ደርፍታት ካ ይወፅእ ነይሩ። ተደራሪቡ ፅቡቕ ደርፍታት ወፂኡ። ካብ ዛግር ምርኢት ኣርኢና ንበዓል ወኪ ዛግር ከድና ኣርኢና ዓዜን ኳዜን ሕምብርቲ እንዳበልና ካብኡ ንጾሮና ንኸይድ። ወከ ዛግር ዓዜን ኳዜን ሕምብርቲ። ወ። ሕምብርቲ ሕጂ፣ 77 እዩ ዝኹን። ፍርቁ ምስ ተጋድሎ ሓርነት ኤርትራ? ምስ ተጋድሎ ሓርነት ኣብኣ ንራኸብ። እንታይ ትብሊ? ሽኮሪናታት ተጋደልቲ እዮም ነይሮም። ናይ ተጋድሎ ሓርነት ብጣዕሚ እዮም ዝፈትዉና ነይሮም። ሕጂ፣ ኦ፣ ባህሊ ናይ ሻዕብያ መጺኦም ኣለዉ። ኣብዚ ኣለዉ ምስ ሰምዑ ምርኢት ኣርኢና ኣብ ሕምብርቲ። ሕጂ ኣብቲ ምርኢት ዓዲምናዮም መጺኦም። ሳዕስዒት ጀሚርና፣ ህዝቢ ይስዕስዕ ነይሩ። ሕጂ ብጾት ተጋድሎ ሓርነት ክትኣትዉ ክትስዕስዑ ዓዲምናኩም ኣለና ኢና ንብሎ። እወ። ሕጂ ብጣዕሚ እዮም ዝፈትዉና ሓቂ ዘረባ። መን ነይሩ? እቲ ናይ መትከል ፍልል ብዘየገድስ፣ እወ። እቶም ተራ ተጋዳላይ ናይ ተጋድሎ ሓርነት ብጣዕሚ እዩ ዝፈትወና። ሽዑ ዕድም ኣቢልና ኣብታ ጎልጎል ምስ ኣተዉ ደርፊ ንጅምር። ዕድል ኣለኒ፣ ግንባር ኣለኒ፣ ኣብ ህዝባዊ ግንባር ዘሰለፈኒ። ኣብቲ ካልእ እዋን ዘይንደርፋ በል፣ ሽዑ ንዕኦም እቲና ዓዲምናስ ከምኣ ንብሎም። ሕጂ ንሶም ከኣ ይስዕስዑ በቃ፣ ሳዕሲዖም ይወጹ፣ ካብኡ ይሕለፉ ዓይነት። እወ። ሳዕሲዖም ይወጹ፣ ንጽባሒታ ንኸዶም ኣብቲ ቦትኦም። እሶም ኣይመጹናን እዮም። ብጣዕሚ ትርኑዓት ተጋደልቲ እዮም፣ ኩሩዓት እዮም። ንሕና ንኸዶም። ክንካታዕ ኢልና ኢና ንኸይድ ከኣ። ክንካታዕ ኢልና ኢና ንኸይድ። ንኸይድ። በል ንብል ምስኦም ንውዕል። ንሕና በታ ዘላትና ዓቕሚ። ሕጂ ንሶም ከኣ ገሊኦም ዕራቕ ዝተምሃሩ፣ ገሊኦም ገለ እቲ ፖለቲካስ ይፍትፍትዎ ብለካ። ንሕና ወሪድና ካብ ሳሕል ኢልና መጺና ዘለና በታ ዘላትና ሓደ ዓቕሚ። ንኣሽቱ ኢኹም። እሱ ኣሎ። ደረጃ ትምህርቲ ገና እዩ። ከምኡ ክንካትዖም ይደልዩ እዮም እሶም ከኣ ንዓና። ብጣዕሚ እዮም ዝፈትዉ። ፈንጠርጠር ኢና ንብል ኣብቲ ዘረባ። ሕጂ ካባና ዝዓብዩ ነይሮምና ሽዑ። እሶም ይካትዑ ምስኦም ብስል ዝበለ ዘረባ እንድሕር መጺኡ ንሶም እዮም ዝኣትውዋ። ሕጂ፣ ሽዑ ግዜ ይዝከረኒ ንሕና እቲ ዓቕምና ድሩት እዩ። በታ ዘላትና ሓኾት ንብል ዕምቆት ናይ ፖለቲካ ኣይነበረናን። ግን፣ ሓዉ ንፍሒራ ካብቶም ምሁራት ናይ ጀብሃ፣ ዒራቕ ተማሂሩ ዝመጸ ፊል ጃኬት ዒራቕ እዩ ተኸዲኑ። በቃ ፍሒራ ኸኣ ምሳና እዩ ፈንጠርጠር ዝብል። ሕጂ ንሱ ርዝን ኢሉ እዩ ዝጥምተና። ሳሲ እዩ ዝብል በቃ ፍሒራ እዩ ዝብል ንሱ ኸኣ ፍሽኽ ጥራይ እዩ ዝብል። ብዙሕ ኣይምልሰሉን እዩ። እሱ ከም ደረጃ ንቕሓትናን ከም ዕድሜና እዮም ዝጥምቱና ነይሮም፣ ለባማት ነይሮም። እወ፣ ኣኽሎም እዩ። እወ፣ ኣኽሎም። ዕድመ እዚ ክንድዚ ምፍላጦም። ከምኡ ምፍላጦምሲ እኹል እዩ ገለ ኢሉ እቲ ክብርታት የርእዩኻ። ምስ በዓል ዘምህረት ግን፣ ነይሮም ዓበይቲ ናትና ተጋደልቲ ጽቡቕ ፍልጠት ዝነበሮም ይካትዑ፣ ይዛረቡ። ንሕና ኣብ ማእከሎም ኣቲና ስቕ ኢልና ኢና ንሰምዕ። ሕጂ ይብርትዓካ እዩ። እቲ ዕምቆት ናይቲ ፖለቲካ ይብርትዓካ እዩ። ጥራይ ምስማዕ ኢኻ። የዕሊልካ ተጻዊትካ ትኸይድ። ሽዑ በበይንኻ፣ ንስኻ፣ ንሕና ንዓዲ ገዳ ንኸይድ ካብኡ። እሶም ከኣ ንውግእ ናይ ፋሉል ስለ ዝነበረ፣ ምስ ፋሉል ካብኦም ዝተፈንጨለት ጉጅለ ነይራ። ምስኦም ውግእ ስለ ዝነበረ ናይ ውግእ ሕድሕድ፣ ንሕና ህዝባዊ ግንባር ናጻ ከውጽእ ከሎ ከተማታት፣ ንሶም ከማን በዚ ምስ ፋሉል እንዳተዋግኡ፣ በዚ ኸኣ በዓል መንደፈራ ናጻ ኣውጺኦም፣ ዓዲ ዃላ ኣውጺኦም፣ ናጻ ኣውጺኦም። ንሕና ኸኣ እቲ ውግእ ልሒሙ፣ ካብኡ ይዝከረኒ፣ ካብ ሕምብርቲ ንዓዲ ገዳ ኣቲና፣ ካብ ዓዲ ገዳ ብታራ እምኒ ቆሪጽና ኮርባርያ። ኮርባርያ ኣቲና፣ ኣብ ኮርባርያ ቀኒና። ሕጂ እቲ ቁሩብ እቲ ውግእ ሕድሕድ ናቶም ስለ ዝበርትዐ፣ ኣብቲ መገዲ ጸገም ከይመጽእ ተባሂሉ ቀኒና። ምስኡ ኸኣ ደቀምሓረ ክትተሓዝ እያ ጽንጽንታ ስለ ዝነበረ፣ እስካብዚኣ ይቐንዩ ተባሂልና፣ ዳርጋ ሰለስተ ሰሙን ጌርና ኣብ ኮርባርያ። ደቂ ዓዲ ኮይና። ቀልጢፋ ኣይተተሓዘትን ደቀምሓረ፣ ንጾሮና ንኸይድ ሽዑ። ጾሮና ከዓ ሓውሲ ከተማ እዩ። ከተማ፣ ንዓና ተጋድሎ ሓርነት ኤርትራ በልዮ፣ ህዝባዊ ግንባር ኣለዎ፣ በልዮ። ኩሉ ኣለዎ። ሕጂ ጾሮና ባህሊ ኣርኢና፣ ኣብ ጾሮና ከለና ደቀምሓረ ትተሓዝ። ልግብ ኢላ ኸዓ ከረን ትተሓዝ። በቃ ሽዑ ሓንጎልና ብጽብጽ ኢሉ ብለካ። ከመይ ጌርና ምርኢት ክነርኢ? ክንከይድ ጥራይ ደሊና ኣብቲ ከተማታት ክንርእዮ። ኣይጸናሕናን ድሕሪ እቲ ምርኢት። መጀመርያ ደቀምሓረ ከይድና ኣርኢና፣ ካብ ደቀምሓረ ኸኣ ንበዓል ከረን ቀጺልና። ሕጂ ከረን ክብለካ ከለኹ በየን ኢና ንኸይድ ኢልካ ሕሰቦ። ብደቀምሓረ ጌርና ወይ እንኳን ማእከል ኣላ ኣስመራ ኣላ። ተኸቢባ ሕጂ ኣስመራ። ተኸቢባ ከረን ናጻ ወጺኣ። በየን ኢና በታ ዝመጸናያ ንምለስ። ካብ ደቀምሓረ ንወጽእ፣ ኮርባርያ ጌርና፣ ንዓዲ ገዳ ጌርና፣ መሊሽና ንሕምብርቲ ኣቲና። በቃ ተዃሊልና ናበይ ንኸይድ? ንከረን። ኣብታ ጽርግያ ንኣቱ፣ ብቶከር ጌርና። ቶከር ንኣቱ ተኸኢልና። ሕጂ ጸላኢ ኣበይ ኣሎ ተኢልካ፣ ቶከርን እምባደሮን ኣፍን ኣፍንጫን እዩ። ጸላኢ ኣብ እምባደሮ ኣሎ። ንሕና ብቶከር ኢና ሰንጢቕና ንሓልፍ። መካይንና ይርእዮ፣ መብራህቲ ብለይቲ ኢና ንጓዓዝ፣ መብራህትና ይርአ። ይርእዩና ኣሎ። በስ ግን ተዳኺሙ ስለ ዝነበረ፣ እቲ ላዕለዋይ ኢድ ናትና ኸኣ ስለ ዝነበረ ኣብቲ እዋን እቲ ንከረን ንኸይድ። ከረን ኣቲና፣ ኣደይ ኣብ ገዛኣ ከይደያ። ኣብ ሩባ ዓንሰባ ረኺባ። ተኺልኩም ኣቲኹም፣ ኣበይ ኣቲኹም? ኣበይ ተራጊፍኩም? እንዳ ሚስተር ሚስተር ሂው፣ ቤት ትምህርቲ ሚስተር ሂው። ኣብኡ ተራጊፍና፣ ቦታና ሒዝና፣ ገለመለ። ሕጂ እቲ ደረጃ ንቕሓት ናትና ማዕረ ክንደየናይ ንሃገራውነት የቐድም ከም ዝነበረሲ፣ ስድራ ቤት ኣይትዝክርን ኢኻ። ናብ ስድራይ ክኸይድ ኢልካ ሃንቀው ኣይትብልን ኢኻ። ኣነ እዚኣ ናይ ብሓቂ እያ ትገርመኒ። ተሓቢእኻ ክትሓልፎ፣ ኣብዚ ስድራይ ኣለዉ ከይትዛረቡ ዝሓልፉ ተጋደልቲ ነይሮምና። ዝገርመካ፣ ዋይ ስለምንታይ ስድራኻ ክትረክብ ዘይትኽእል? ዕላማ። ዕላማ። እቲ መትከል ማዕረ ክንደየናይ ሓያል ከም ዝነበረ። ሽዑ ክልተ መዓልቲ ምስ ገበርና፣ ዋ፣ ጆም ስድራኺ ምሽ ኣብዚ ኣለዉ ይብሉኒ። እወ ኣለዉ። ዋ፣ እሞ ኣይትኸድዮም እንዳ። እምበርከ እዚ ኩሉ ፍንጭራዕ ትብልሉ ዝነበርኪ ነበርኩ። ከረን ጆራ ፊዮሪ። ብምሉእ ህዝቢ ከረን ኣይትርኢ፣ ኣይትወፅን ኢኺ ማለት። ይወፅእ ነይረ። ወፂአ ክልተ መዓልቲ፣ ከዲጃ ኣድማይ፣ ከዲጃ ኣድማይ፣ ከዲጃ ኣድማይ፣ ኣብ ምልእቲ ከረን ዝርው ኢላ። ሰብ ምልኦም ቆልዑት ዝረኣዩኒ፣ ዓበይቲ ዝረኣዩኒ፣ ዓጢቐ ምስ ረኣዩኒ ገሪምዎም። ተመሊሰ ኣብ መዓስከርና፣ እሞ ስድራ ክርኢ ኢለ ይኸይድ። በይንኺ ዋላ? ኖ፣ ኖ፣ ምሳይ በዓል መን እየ ወሲደ መሲለ? ፋጥና ትበሃል ሳሆ ነይራትና። ኣምና ዓሊ፣ ኣምና ኣምር። እወ፣ በኺታ ሎሚነት ትበሃላ ነይረናና። በዓል ኒጎ ንባዕላ፣ ወዘነት 31 ነይራ ትዝክር። እወ። ሽዑ ግዜ ትግረሲ እንድሕር ትግረ ወፂኡ፣ ትግረ ድረፎ፣ ትግርኛ ድረፎ፣ ከምኡ ዝበሃል ኣይነበረን። ድምፃዊት ዝኾነት ዋላ ትግርኛ ትደርፎ። ከምኡ እዩ ነይሩ። ሕጅስ ወዘነት ብደርፊ ናይ ትግረ እያ ትፍለጥ። ዝገርመካ ንሕና ትግረ ከለና ወዘነት ትግረ ትደርፍ። ምክንያቱ ጓል ሰሜናዊ ባሕሪ ስለ ዝኾነት ትግረ ከዓ ትፈልጥ እያ። እዋ። ትግረ እሳ እያ ትደርፎ ነይራ። ሳሕል ገድም ተሓረረት ተርፈት ዲበ እዴና ኢላ ትደርፍ ነይራ። ዝገርመካ። ሕጂ ንዓኣ ገዲፈ ሽዑ ነዚአን ሒዘ ናብ ኣደይ ይኸይድ። ኣደይ ገዛ ግዒዛ ትጸንሐኒ። እቲ ዝነበርናዮ ቦታ ወታደራት ሰፊሮሞ ኣብ ካልእ ገዛ ግዒዘ ዝጸንሓና ሓቢሮም። ያው ምኽንያት ክትመውት ደልያ በቃ። በቃ ኣደይ ክርእየኪ እየ መፅየ ይማየ። በቃ ሕጂ ንሕና ተጋደልቲ ኢና፣ ኮፍ ክንብል ኣይንኽእልን ኢና፣ ክንምለስ ኢና ኣብቲ መዓስከርና ኢልና ቡን ጌራትና ምሳሕ ጌራትና ተመሲሕና ንመዓስከርና ንምለስ ማለት እዩ። ብድሕሪኡ ከምዚ ሃንቀው ኢልካ ክትከይድ ናብ ስድራኻሲ ካብቶም ብጾትካ ክትእለስ ዘይትደሊ፣ እቲ መንፈስ ካብ ናይ ስድራ ቤት ዝብል ርሒቑ። ደቂ ገዘውተይ ብዙሓት ረኺበ፣ ብዙሓት ከዓ ዘይረኸብክዎም። እንዳ ኣቦይ እንዳ ኣደይ ጸኒሖምኒ፣ እንዳ ኣቦይ ሱዳን ተሰዲዶም ጸኒሖምኒ ኣሕዋተይ። ዋላ ሓደ ሰብ ኣይጸንሓንን፣ ካንሸሎ ካልእ ሰብ ሰፊርዋ ጸኒሕኒ ናይ እንዳ ኣቦይ። ብዙሕ ኣይተገደስኩሉን፣ ኩሉ ህዝቢ ኤርትራ ከምኡ ስለ ዝኾነ ኢለ። ኣብ ከረን ዳርጋ ክልተ ወርሒ ዲና ገለ ምስ ገበርና ካብኣ ንመንተብለ ኢና ንኸይድ። ዳሕዳሕ እዩ ዝብል ነይሩ ከረን ቀደም። ጉም ኢላ ሰዓት 4 ኮብሪ ፎኮ ምስ ኮነት ከዓ ገዲፍክያ ኸድኪ። ከመይ ኮነት? ከመይ ጸኒሓትኪ? ምኽንያቱ ተታሒዛ ምስ በልኹም ሰሙን ዶ ገይርኩም ኣለኹም ከይከድኩም? ከይከድና ሰሙን ጌርና። ድሕሪ ሰሙን ክትኣትዉ ከለኹም ከመይ፣ እንታይ፣ ከመይ ኮይና ጸኒሓ? ገለ እዩ ዝስምዓካ፣ ገለ እዩ ዝስምዓካ ስምዒት። እንታይ እዩ? ክትገድፋ ከለኻ ኣብ ከቢድ ጭንቀት ከላ ገዲፍካያ ከረን ናጻ ወፂኣ ብተጋዳላይ ክትርእያ ከለኻ እሞ ከም ልብኻ ክትንቀሳቐስ ከለኻ ምስ ረኣኻያሲ እንታይ ፍርቂ ናጽነት እዩ ዝስምዓካ። ሽዑ ኸዓ ኣብ ኣስመራ ጥራይ ዓዲ ቀይሕ ድያ ተሪፋ ነይራ። ዓዲ ቀይሕ፣ ኣስመራ፣ ባጽዕ፣ ዓሰብ፣ ዳርጋ ኩላ ኤርትራስ ኣብ ትሕቴና እያ ነይራ። ሕጂ ብጀካ ናጽነት ሃውቀው ኢልካ ትጽበያ ካልእ ይመጸኒ ኢልካ ኣይትሓስቦን ኢኻ። ግን ህዝባዊ ግንባር፣ ሓያልነት ናይ ህዝባዊ ግንባር ኣነ ክገልጾ ከማን ኣይክእልን እየ። ንሕና ንናጽነት እንዳተጸበና ኣብቲ እዋን እቲ ሕሰቦ እንታይ ትምህርቲ መጺኡ? ዝተናውሐ ኲናት። እንታይ ማለት እዩ ዝተናውሐ ኲናት ትብል? ኣብ ሰሚናር ሁጭ ኢሉ ተጋዳላይ ኣብ ከረን ኣብቲ ቺነማ ዝተናውሐ ኲናት ተማሂርና። እንታይ ማለት ኢና ንብል ጥራይ። ከምዚ ገዲፍናዮ ንሳሕል ክንከይድ ኢና ኣብ ሓንጎልና ኣይመጽእን እዩ። ናይ ቬትናም፣ ላኦስ፣ ካምቦድያ፣ ቻይና ዘሕለፍዎ ሃልኪ ኣብ ገድሊ ካብ ኣብ ፈንጫ ናይ ዓወት ንድሕሪት ከም ትምለስ ምሂሮምና። ዘይርስዖ ሽዑ መዝሙር እያ ነይራ። መዝሙር ኣውፂና ሽዑ ብዛዕባ ዝተናውሐ ኲናት ትብል። ናይ ቃልሲ ጉዕዞ ሓደ ስጉምቲ ንድሕሪት፣ ክልተ ስጉምቲ ንቕድሚት፣ ድሕሪ ነዊሕ ቃልሲ ዘጠራጥር የለን፣ ዓወት ናይ ግድን እዩ፣ ይሓልፍ ጭቆና መግዛእቲ። 77 ኣብ ከረን ወፂኣ እዚኣ ብዛዕባ ዝተናውሐ ኲናት ምስ ተማሃርና። ኣሃ፣ ሕጂ እንታይ ትብል? ፍርቂ ልብኻ ክነንስሓብ ኢና ኣይትበሃልን ኢኻ። ግን ገለ ነገር ኣስመራ ደንጉያ እምበር። ኣተንቢሆምልና ኣሎ። ኦሬዲ ከማን ደርፊ መዝሙር ኣውፂና ኣለና ብዛዕባ ከምኡ። ሕጂ እቲ ኣካይዳ ናይ ህዝባዊ ግንባር ንቕድሚትን ንድሕሪትን እዩ። ክልተ ስጉምቲ ንቕድሚት፣ ሓደ ስጉምቲ ንድሕሪት ሲ። ናይ ቃልሲ ጉዕዞ ሓደ ስጉምቲ ንድሕሪት፣ ክልተ ስጉምቲ ንቕድሚት። ንቕድሚት። ፈተነ እዩ። ፈተነ። ውዕሎ እዩ። ገና እቲ ሰውራ ዝጽበዮ ዘሎ። ብልሒ ናይቲ ውድብ እዩ ዝገርመና። ናብቲ እዋን እቲ በሊሕ እዩ ነይሩ ህዝባዊ ግንባር። ናይ ዝመጽእ ኣቐዲሙ እዩ ዝምህረካ። ሕጂ እንታይ ኮይንካ ትጸንሕ? ተዳሊኻ ትጸንሕ። እስከ ከረን በሊ ጓል ከረን። ሕጂ ክጀም ቆልዓ ኮንከ ዝዓንደርኩሉ ጆኮ፣ ዝተናፈስኩሉ ጀራፊዮሪ፣ ተጋዳሊትን ድርብ ሓላፍነት ስነ ጥበባዊትን ኮንኪ ከተመሊስክዮም። እታ ናይ መጀመርያ መዓልቲ ምርኢት ናይ ጆኮ ችቾሮ ከረን እስከ። ብጣዕሚ ጽቡቕ ነይሩ። ገርማካሲ ሙሉእ ህዝቢ ከረን እዩ መጺኡ። ቦታ ከማን ኣይነበሮን። ገሊኡ ገረብ ዝስቀል፣ ገሊኡ መንደቕ ዝስቀል። እቲ ጆኮ ጥራይ ኣይኮነን፣ ኩሉ እቲ ከባቢ እዩ መሊኡ። ጽቡቕ ምርኢት ከኣ ርኢና። ጓይላ ኢና ነጻውት ከኣ ዝገርመካ መብዛሕትኡ እዋን ሽዑ ግዜ ኮፍ ኢሉ እዩ ዝሰምዓካ። የስተማቕሮ ነቲ ደርፊ። ማዕረና ደርፍዎ ነይሮም ተበልኩኻ ተጋዳላይ ይኹን ህዝቢ ነቲ ናትና ትሕዝቶ ማዕረና ደርፎ ነይሩ ዝገርመካ። ብጣዕሚ እዩ ዘስተማቕር ነይሩ ነቲ። ሽዑ ሓይሊ ናይ ተስፋይ መሓሪ ፍሒራ ተደሪበኩም ኣሎ። ተደሪብዎ። በዓል ዕቑቢት ኣለዉ። ካልኦት እውን ተወሲኾምና። እንዳረጎደ ኸይድ ነይሩ ባህሊ ህዝባዊ ግንባር እምበር እንዳዓበረ ኣይከደን። እዚኣ ምስ ወዳእና ቅድሚ ናይ ስሙር ግንባር ከይተባህለ ከሎ ንመን ተብለ ንወርድ። ስለምንታይ ተባሂሉ ሽዑ ሓድሽ መደብ ክተዳልዉ። ሽዑ በዓል ሰምሃር ውቃዕ ኣሎ። ሰምሃር ትውቃዕ ኣላ ሽዑ። እወ ባጽዕ ኲናት እወ ይካየድ ኣሎ። ክንምለስ ከለና ካብ ከረን ንግንዳዕ ተኣሊና ነፋሲት እዚ እምባትከላ ጌርና ንፍልፍል ወሪድና ካብ ፍልፍል ሰለሙና ኣርኢና ብማዕሚደ ጌርና ንመን ተብለ ኣቲና። ሕጂ ኣብኡ ስለምንታይ ኣብኡ ተመሪጽልና? ሓደ ቤት ትምህርቲ ካድር ናይ ህዝባዊ ግንባር ኣብኡ እዩ ነይሩ። እቲ ፖለቲካዊ ቤት ጽሕፈት ናትና ኣብኡ እዩ ነይሩ። ኣብኡ ሓድሽ መደብ ሕጂ ካብቲ ዝነበርኩሞ ዝያዳ ክትሰርሑ ተባሂሉ ብዛዕባ ምትሓዝ ከተማታት ብጀካ እታ ናይ ፍሒራ ከማን ስለ ዘይነበረ ኣብኡ ተወሪድና ጽቡቕ መደብ ኣዳሊና መሊስና ንከረን። እንታይ ተዳልየ? ወላሂ ሕጂ ምስ ንውሓት ግዜ ጠፊእኒ እምበር በዓል መዛሙር ቃልስና ይቕጽል ይዕወት እውን ናይ ግድን ምስ ሓፋሽ ህዝብና ዝብል ቃልስና ይቕጽል። ቃልስና ይቕጽል ይዕወት እውን ናይ ግድን ምስ ሓፋሽ ህዝብና ድማ ይረክብ ራህዋን ሰላምን። ቃልስና ይቕጽል ይዕወት እውን ናይ ግድን ምስ ሓፋሽ ህዝብና ድማ ይረክብ ራህዋን ሰላምን። እዚኣ ታሪኻዊት ደርፊ እያ። ዓሊ ዓሲና ብድምፂ መሊእናያ፣ ብጊታር ጥራይ ከዓ መሊእዋ። ደሓር እዛ ናይ ድምፂ ሓፋሽ። እዛ ናይ ድምፂ ሓፋሽ ክሳብ ሎሚ ዘላ ሽዑ ኣብ መንተብለ መፂኦምና እንዳ ዜና መሊእና እተን ዘዳለናየን ደርፊ ተመሊአን። እንታይ ተወሲኾምና? ካብ ትግረ ሕጂ ሓመድ ዓሊ ዝበሃል መፂእና። እወ፣ ዋይራይ፣ ዋይራይ ኣይኮነ፣ ኖ፣ ኖ፣ ሓመድ ዓሊ ዝበሃል መፂእና። እሱ እድሪስ ኣቤኮ፣ እድሪሳይ ከዓ ነይሩ። ኣቤኮ፣ እወ። እሱ ሕጂ እድሪስ ብጣዕሚ እዩ ተወንጪፉ። ናይ ምትሓዝ ከተማታት ብዙሓት ደርፍታት ኣፍርዩ። ሓመድ ዓሊ እውን ተሓረረት ዓድና ብምባር ፀሓይ ሓልፈቱ ልሓጋይ ወደመራ መዓስከራት ኣባይ ዝብል እዚታት ኣብ መንተብለ ወፂኡ ሽዑ። ሽዑ ተመሊስካ ኣብ ምርኢት ኣቲና። ሽዑ ኢና ካብ መንተብለ እንደገና መፂና ብሓድሽ መደብ ጀሚርናዮም። እቲ ምርኢት ምስ ተመለስና ስሙር ግንባር ተገይሩ፣ ተጋድሎ ሓርነት መፂኦም መርሕነት፣ ምስ ናትና መርሕነት ኣብቲ ጆኮ ምስ ህዝቦም ሳዕሲዖም ተሓጒስና ተፈላሊና። ዝከረኒ ኩሎም ተር ኢሎም። ተር ኢሎም ትዝክሮም ምሽ? በዓል ኢሳያስ፣ እወ። በዓል መልኣከ ተኽለ ዘለዎም ቆልዑት ኮለና ይዝከረኒ። ሓደ ዓቢ ተስፋ በቃ ሃንቀውታ ህዝቢ ኤርትራ ከም ፀሓይ በጣዕጣዕ ዝበለሉ እዩ ሽዑ። ምኽንያቱ ከይዱ ተጋድሎ ሓርነት ኤርትራ ክሳብ በዓል ሰላዕ ዳዕሮ መፂኡ ኣሎ። እዚ ምዕራባዊ ነገር ሒዙ ህዝባዊ ግንባር ንኩሉ ጠቓሊሉ ነስመራ ጎቦ ዓይኑ እንዳጠመታ ተጋዳላይ እዩ። እዚ ስምረት፣ እዚ ስምምዕ እዚ ተገይሩ። እወ። ቀፅላ ይቐፅል። እወ። እወ። ሕጂ ንዓ ርኢና፣ ድሕሪታ ምርኢት ብቐጥታ ቀዳማይ ወራር ጸላኢ ብጉርሆ ስርናይ ይመጽእ ኣሎ ተባሂሉ ካባና ከማን መብዛሕትኡ እቲ ኣባል ባህሊ ሽዑ ኸይቱ ከቲቱ። ኣነ ንባዕለይ ወፂአ ነይረ። ካብ መገዲ መሊሶምኒ ኣብ ካሊእ ስራሕ ኣእትዮምኒ። ኣብየዮም ምምላስ ናብ ባህሊ ምለስዋ ተባሂለ ኣብየዮም ኣብ ንግድን ሸቐጥን ኣእትዮምኒ። ኣብቲ ሓይልታት ከሊኦምኒ፣ እዋ። ምኻድ ከሊኦምኒ፣ ካብኣ መሊሶም ንንግድን ሸቐጥን ኣእትውኒ። ዕግርግር ገይረ ሽዑ። ሕጂ ባህሊ ከረን ክመጽእ ከለኹ ክትምለሲ ኢኺ እዮም ዝብሉ። ኣይምለስን እየ፣ ወፂኤ ብኡ ኣቢለ ክኸይድ እየ እየ ዝብሎም። ጉርስርናይ ውግእ ተገይሩ ብርቱዕ፣ በዓል ደቀምሓረ ምንስሓብ መፂኡ፣ ካብ ኩሉ በዓል ጸሮና ምንስሓብ መፂኡ። ኣነ ኣበይ ኣለኹ ሽዑ? ኣብ ዓዲ ተከሌዛን ኣለኹ። ኣባል ንግድን ሸቐጥን። ኣብታ ንግድን ሸቐጥን ብዙሓት ተጋደልቲ ነይርና ኣብኣ። ገሊኦም ውጉኣት፣ ገሊኦም ጥዑያት እዮም ነይሮም። ዋእ፣ ብርቱዕ እዩ ነይሩ ብጣዕሚ ምንስሓብ። ነፈርቲ ደብዳብ ክትብል ዘይንፈልጦ፣ እዚ በረምቦጣዕ ዝበሃል ከቢድ ብረት፣ ኣርባ ጎራሽ ይብልዎ ነይሮም እሶም፣ ኣርብዓ ኣፉ፣ ዘይንፈልጦ ከቢድ ብረት። እቲ ሽዑ ዝነበረ ግን ህሞት ብጣዕሚ ከቢድ እዩ ነይሩ። ብምሉኡ እቲ ተጋዳላይ ከቲቱ ካብ ኣፍ ደገ ናይ ኣስመራ ንክወፅእሲ በዓል ዓዲ ስፈዳ ዝበሃላ፣ በዓል እዚ ኩሉ ካርኔሽም ብምሉኡ ጸልማት እዩ ተኸዲኑ ብኩናት። ጸላኢ ደፍእ፣ ብጾትና የንሳሕቡ፣ ጸላኢ ደፍእ፣ ብጾትና የንሳሕቡ። ኣብ ኣተከሌዛን ምስ መጹ ክልተ ሰብ ተሪፍና፣ ካልኦት ኩሎም ከይዶም ናብቲ ኩነታት። እቶም ክልተ ሰባት ኣነን ሕሩይ ይብልዎ፣ ሕፉን። ድሓር ከማን ተሰዊኡ፣ ከቢድ ብረት ታንከኛ እዩ ነይሩ። ኣብ ባጽዕ ተሰዊኡ። እወ፣ 90። ሕጂ ሕሩይ ብመውጋእቲ እዩ መጺኡና። ዝገርመካ፣ እዛ እግሩ ጠልፈፍ እያ ትብል። ሕሩይን ከድጃን ተሪፍኩም፣ ነዚ ሽኮርን ሽዳን ነይሩ፣ ሽጋራ ነይሩ፣ ነቲ ዝመጽእ ተጋዳላይ ዓዲልኩም ምስኡ ተንሳሕቡ ተባሂልና። ሕጂ ትንጽበ፣ ይወድቕ እዚ ቡምባ፣ ከቢድ ብረት፣ እዚ ነፈርቲ ንዓተከሌዛን ኣጸልሚተና። ኣይተፈጀረን፣ ኣብ ነፍስና ኣይበጽሐን እምበር፣ እቲ እዚ ናፓል ምስ ደርበየቶ ነፋሪት ኣብታ ከንሸሎና ወዲቑ። ዝገርመካ፣ ምኽኽ ኢሉስ ቅጥራን ኮይኑ ተሪፉ። ሽዑ ምተሰዋና። ከምኡ ኢልና እንዳተጸበና ወዮ ሓይልታት ብለይ ተንሳሒበን ገዲፈናና። እዋ፣ ትንፋስ ዘይህብ ነይሩ። ኣይህብን ነይሩ። ድሓር ንግሆ ቁልሕ ሓደ ሰብኣይ ውፁ፣ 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 ውፁ ጠፊእኹም። ብጾትኩም ቀደም ገዲፎምኩም ከይዶም። የላ፣ ካብዚኣ ቦታ ዘለኹማ። ብዋ። ኣነስ እታ ሓንቲ እግረይ ኮንጎ ኣይነበራን ዝገርመካ። ሓንቲ ገይረያ ነይረ፣ እታ ሓንቲ ከይገበርኳ። ክልቴና ነፊርና ንዔለናላይ ዝበሃል፣ ዔለናላይ። ዔለናላይ ድዩ? ሽመ ንጉስ ላዕላይ ድዩ ታሕታይ? ብኡ ጌርና ክልቴና ቆሪጽና፣ ብጾትና ኣበይ ኣሲሮም ኣለዉ? ኣብቲ ምጽዳፍ ናይ፣ መን ኢኻ ትብሎ? ምጽዳፍ ናይ ዔለ በርዕድ። እዋ። ኣብኡ እዮም ኣሲሮም ዘለዉ። ዓዲ በርበረ ከይበጻሕካ ዘሎ ጎቦታት ሃብረም ቃቃ። በቃ፣ ኣብ ሃብረም ቃቃ ከምዚኣ ኢሎም ይጽበዩ ብጾትና። ሕጂ ንሕና እንዳጎየና ንመጽእ፣ እታ ናትና እዮም ዝመስሉ፣ ናትና እዮም ዝመስሉ እዮም። እቱ ምስ በልና ሽዑ ኣብ ጂፕ ዓሊ ሰይድ ዓብደላ፣ እብራሂም ዓፋ፣ ኢሳያስ ምስኦም ኩሎም። በይ እንዳ ጸኒሕኩም? ሽኮርን ሽዳን ክትዕድሉ ተባሂልና ተሪፍና። ጸላኢ መጺእና። ኣበይ ረኪቡኩም? ደቀምሓረ ምስ በጽሐ ሓደ ሰብኣይ ነጊሩና ሃዲምና። ኪዱ፣ ኪዱ በልዎ። ኪዱ በዚኣ ትኺልኩም ኢሎምና ሽዑ። ንኽልቴና። ትኺልና ንኤለ በርዕድ ንኣቱ፣ እዚ ኩሉ ተጋዳላይ ህዝባዊ ግንባር ሆጭ ኢሉ ኣብኡ ይጸንሓና። ኣብዑር ተሓሪድሎም፣ ፉል ተዋሂቦም ክበልዑ፣ ናይ ሰሙናት ጥምየት ጽምኢ ሕሰቦ እሞ፣ እቲ ኲናት ከየዕረፈ ኣብ ኣዕሪፎም ጸኒሖምና። ጅምር ከየበሉ ነታ መግቢ ሓንቲ ኩላሶ ከይወሰዱላ ዓዲ በርበረ ኲናት ተጀሚሩ። ደማዊ ኲናት። ደማዊ። ደማዊ ኲናት እዩ ነይሩ፣ ከቢድ እዩ ነይሩ። ዋላሂ እቲ ደም ናይ ጸላኢ በቲ ሩባ እዩ ዝመጽእ ነይሩ፣ ዝገርመካ። ንሕና ሽዑ ኪዱ ተባሂልና፣ ምኽንያቱ ኣሃዱ ይነበረናን ክልቴና ከምዚ ኢልና ምስ በልና፣ ሕለፉ፣ ሕለፉ ንከረን ኢሎምና። ከረን ምስ ኣተና ኸኣ ክትሸባሸብ ሰብ ክተንሳሕብ ጸኒሓትና ሽዑ። ኣነ ክሳብ ሽዑ ባህሊ ኣይተመለስኩን ነይረ። ኣብታ ንግድን ሸቐጥን ነይረ፣ ግን እቲ ጠለብ ይመጽእ ነይሩ፣ ከዲጃ ትመለስ፣ ከዲጃ ትመለስ ዝብል። ሓደ ካብኦም ፍሒራዮ፣ ዑቕበጋብር ቺና፣ ተስፋይ ቺና፣ ከዲጃ ክትምለስ ኣለዋ ኢሎም ርእይቶ ዝህቡ ዝነበሩ ማለት እዩ። መቸም ገልጠምጠም ኢሉ ናብ ሳሕል ምስ ዓረድና ኣነ ናብ ባህሊ ተመሊሰ ማለት እዩ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ክቡራት ተኸታተልቲ መደብና፣ እቲ ጠጥዕሙ ተስፋን ቀረባ ራእይ ናጽነትን ዝበነነሉ ካብዚ ንኔው ጸልማት ግዜ ከቢድ ዋጋ ህዝባዊ ግንባር ዝሕተተሉ ዝነበረ መድረኽ በጺሕና። ካብዚ ንኔው ከነስተንትን እምበር፣ ጉዕዞ ምዝላቕ ከመይ ትዝክሮ ተልካዮ ንነብሲ ወከፍ ተጋዳላይ ኢሕ ኣሕ እንዳበለ እዩ ዝዝክሮ። ምኽንያቱ ሃንቀውታ ነጻነት ሳላ ዘራያት ጸላእትና ተጎሪሹ። ናብዚ ተጓዒዝካ ዘይውዳእ ን10 ዓመት መገሻ ጉዕዞ ተጋዳላይ እዩ ኮይኑ። ክጆም ከረን ካልኣይ ግዜ ክትገድፍያ ማለት እዩ። ካልኣይ ግዜ። ካልኣይ ግዜ ክገድፋ ዝገርመካ፣ ካብ ኣፍንጫ ናይ ጸላኢ፣ ካብ ኣፍ ደገ ናይ ኣስመራ፣ ካብ ዓተከሌዛን ብእግርኻ ሳሕል ክትኣቱ ምርኣይ እቲ ክብደቱ። ከቢድ እዩ። ግን ንዓና ከቢድ ኣይነበረን። ምስ ሙሉእ ሞራል፣ ምስ ሙሉእ ሓቦ ንሕ እንዳሰሓቅካ ኢኻ ትኸይድ፣ እንዳሰሓቅካ ኢኻ ተንስሕብ። ይስምዓካ እዩ፣ ግን ከኣ ተስፋ ዘየቁርጽ ዝተገብረልና ሰሚናራት ድሕሪ ነዊሕ ክንምለስ ከም ምዃንና፣ ክንምለስ ምዃንና ሲ እዩ ዝሓስብ ተጋዳላይ እምበር ተሳዒረ ኣይብልን እየ ኣብቲ እዋን እቲ ዝገርመካ። ኣነ እዚኣ ትገርመኒ። ካባይ ጀሚርካ ኩሉ ተጋዳላይ ህዝባዊ ግንባር ክንምለስ ኢና። እሳ ኢኻ መሊሳትና። ናይ ብሓቂ ቀሊል ኣይኮነን። ብእግርኻ ኢኻ ትጓዓዝ፣ ጣሕ ሸም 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 እንዳበልካ። ተጋዳላይ እኮ እቲ ተዋጋኢ ሰራዊት እኮ ኣይነበሮ ይተርፎ። ንሕና ግን መብዛሕትኡ ብመኪና ኢና ንጓዓዞ ነይርና። ሽዓ ግን ከም ሰብና ካብ ብእግሪ እያ ኩላ ውጉእ ተሰኪምካ። ህፃን እቲ ውድብ መሊሱ ዝገፍሐ ሓላፍነት ተሸኪሙ እንዲ ተመሊስዎ ንሳሕል። ምስ ህዝቡ እዩ ኣንሳሒቡ። ህዝቢ ከረን ክነግረካ ኣይክእልን እየ ምሳና ዘንሰሓበ። ህዝቢ ደቀ ኣምሓራ ኾኑ፣ ህዝቢ ኩሉ ዞባ ደቡብ። እንታይ እሞ ክብለካ፣ ሽዑ ዓረምረም ዝኾና ደቂ ኣንስትዮ ናትና ናይ ዞባ ደቡብ፣ ዞባ ዓንሰባ ተሓዊሰንኦ፣ ካምቦድያ ዝተባሃላሉ ታዕሊም ንመጀመርያ 1000 ደቂ ኣንስትዮ ታዕሊም የዕሊማ ህዝባዊ ግንባር። ኣብ ሙሉእ ታሽሙ ኣርያ ተዘይትፈልጥ ብዝሒ ናይ ደቂ ኣንስትዮ። እሞ ኸዓ እዘን ደቂ ኣንስትዮ እዚአን ካበየን መፅአን እንተኢልካ፣ ካብ ሕምብርቲ ተጋዳላይ ኣብ ድፋዕ ሰንኪተን ቅጫ ንተጋዳላይ ዘቐብላ ዝነበራ እየን። 2-3 ዓመት ኣብ ድፋዕ ዘገልገላ እየን፣ ዝሰርሓ እየን። ተጋደልቲ እየን። እወ፣ ተጋደልቲ እየን። ሕጂ እቲ ህዝባዊ ግንባር ዝገርመካ እንዳረጎደ ከይዱ እምበር እንዳዓበረ ኣይከደን። እዚ ኩሉ ኩናት ንታዕሊም ዝወርድ ዘይተኣደነ መንእሰይ፣ ዘይተኣደና ደቂ ኣንስትዮ እምባሕ ንናጽነት ተዘይኮይኑ፣ ክነርኽባ ኢና እንተዘይኮይኑ፣ ሕማቕ ሞራል ኣነ ኣይረኣኹን ኣብ ተጋዳላይ። እዚ ከዓ ይሕብነኒ ዝያዳ ከዓ ነቲ መትከለይ ጽንዓት ከም ዝገብር ዝገብረኒ እዚ ኣተሓሳስባን ኣከያይዳን ናይ ተጋዳላይ ዝነበረ እዩ። ክቡራት ተኸታተልቲ መደብና፣ ምዝላቕ 1000 ግዜ ተዘንትዩ 100,000 ክሳዕ ዝበጽሕ ክነዘንትዎ ኢና። ምኽንያቱ እቲ ምረትን ንጽንዓት ከኣ ቃል ኪዳን ዝኣሰረሉ ተጋዳላይን ሽዑ ስለ ዝኾነ፣ እዚ ኩሉ ጉዕዞ ብፍላይ ገዲም ተጋዳሊት ስነ ጥበባዊት ከዲጃ ኣድም ካብ ዓተከሌዛን እያ ጀሚራቶ ዘላ ምዝላቕ። ተጋዳላይ ከኣ ገሊኡ ካብ ዓዲ ሓውሻ፣ ገሊኡ ካብ ጉሩስርናይ፣ ገሊኡ ካብ ሰምሃር፣ ካብ ጫፍ ኤርትራ ዳርጋ ንጫፍ ኤርትራ እሞ እናተዋጋእኻ ዘለካ ሸከም ዕጥቅን ጥይትን ከም ካሚቻን ስረን ኣብ ዝባንካ ብእግሪ ይጉዕዞ። ክጆም ሕጂ ዓባይ ተጋዳሊት ኮንክስ ኣባል ንግድን ሸቐጥን እውን ኢኺ ዘለኺ። ክሳበይ ኬድኪ ንግድን ሸቐጥን ኮንኪ? ደሓር ናበይ ተቐጸለ? ምስ ኣንሰሓብና፣ ኣብ ማካላሲ ኢና ሙሉእና ተኣኪብና፣ ውጉኣትና፣ ሰራዊትና፣ እዚኦም ክፍልታት ናይ ህዝባዊ ግንባር ሽዑ ዝነበርና። ሽዑ የላ ተጓዓዝ ንሳሕል ተባሂልና፣ ንሳሕል ተጓዒዝና ብእግርና ንኣፍዓበት ንኣቱ። ኣፍዓበት ቅድሚ ምእታውና ግን ኣብ መስሓሊት ከቢድ ናይ ደብዳብ ናይ ነፈርቲ ይመጸና። ሕጂ ኣነ ንግድን ሸቐጥን ኣለኹ። ኣብ ትሕቴና ኸኣ ኣብቲ ናይ ቆጋይ ዝበሃል፣ ረሲዐዮ እቲ ሽሙ፣ እታ ነፋሪት ዝደብደበትሉ ንህዝቢ። ተመስገን ሓዊ ንኣኽሊሉ ባህሊ ኣብኡ ነይሮም። ንሕና ኸኣ ኣብ እግሪ መስሓሊት ኢና ዘለና፣ ውጉኣት ተሰኪምና። ሕጂ ነፋሪት ንዓና ሓሊፋ ንዕኦም ነቲ ህዝቢ ከሺፋቶ፣ ደብዳብ ጸልማት ዝኾነ ደብዳብ ደብዲቦም፣ ብዙሕ ህዝቢ መይቱ፣ ብዙሓት ብጾትና ተወጊኦም ተሰዊኦም። ተመስገን ሓዊ ኣኽሊሉ ኣብኣ ይስዋእ፣ ጊታሪስታ ናይ ባህሊ በታ ነፋሪት። ሽዑ ንምሸት ኣብኡ ምስ መጸና ብቲ ሒምሒም፣ እዋእ ተመስገን ተሰዊኡ ገለመለ ሰማዓኒ። ተሰሚዕኒ። ከም ብጻየ ምሳይ ዝነበረ፣ ምስኡ ስለ ዝነበርኩ ሰሚዕኒ። ነንሳሕብ ሕጂ እቲ ሓንጎል እቲ ብዓቢኡ እቲ ምንስሓብ ገዚእዎ ስለ ዘሎ፣ ተሰዊኡ ክብሉኻ ኣለዉ ይስምዓካ እዩ፣ ግን ትቕጽልካ ጉዕዞ እዩ። ተጓዒዝና ኣፍዓበት ኣቲና። ኣብ ኣፍዓበት ሕጂ እዚ ተኽለ ሓላፊ ናይ ንግድን ሸቐጥን ነይሩ። ከቢድ ብረት ሓላፊ ዝነበረ ዳሕራይ። ተኽለ መን ንብሎ እቲ? ተኽለ ዓንዶም። ዓንዶም። ብርጋደር ጀነራል ተኽለ። ብርጋደር ጀነራል ተኽለ ዓንዶም ከኣ እንደገና ኣብ ሰራዊት ይምለስ ማለት እዩ። ንዓና ከኣ ኣብ ሓይልታት ወዲቡና ኣብዚ ጥቓ ዓንበርበብ እያ እታ ቦታ። ሳሕል ኣቲኹም ማለት እዩ። ሳሕል ኣቲና። ሳሕል ኣቲና። ኣብ ከባቢ ዓንበርበብ እዩ እቲ ቦታ፣ ይረስዕዮ። ኣብኡ ብምሉእ እቲ ሓይልታት ናይ ክፍልታት ይእከብ። ተወዲቡ በብሓይሊ ምልእቲ በጠሎኒ። ሓይሊ፣ ጋንታ፣ መስርዕ እንዳበለ ነናቶም ሒዞም እቶም ብምሉኦም ሓለፍቲ ንዓና ዝተመደቡ መራሕ በጠሎኒ ዝኸውን፣ መራሕ ሓይሊ ዝኸውን ኩሉ ወዲቦሞ ጸኒሖም። በጠሎኒ 27 ትበሃል ቆይማ ሽዑ። ሓዳሽ። እዛ በጠሎኒ 27 ኣበይ ክንከይድ ትምደብ ኣላ? ሽዑ ምርድዳእ ግበር ኣሎ ምስ ተጋድሎ ሓርነት። ንሕና በዓል ፋሕ፣ በዓል ብሊቓት፣ ደብዓት እዩ ነይሩ ናትና ደጀን ናይ ህዝባዊ ግንባር። ደጀን ናይ ተጋድሎ ሓርነት ከኣ ገረግር ኣስመራ፣ ሓሊበት፣ ዓራግ እዩ ነይሩ። ሕጂ ንሕና ምንስሓብ ድሮ ካብቲ ናትና ቀንዲ ደጀን ከኣ ከነንስሕብ ስለ ዘለና፣ እቲ ህዝብናን ቤት ትምህርቲ ሰውራ ዝነበርኩሞ ካብኡ ክወጽእ ኣለዎ። ምክንያቱ ጸላኢ ክኣትዎ እዩ፣ ንክጥቃዕ ዝቐለለ ቦታ እዩ እሱ፣ ብጸላኢ ክእቶ። ሽዑ ምርድዳእ ገበር ነይሩ ምስ ተጋድሎ ሓርነት፣ መራሕነት ናትና ከይዶም ለይቲ ለይቲ ኣኼባ ገብሩ። ኣበይ? ኣብ ገረግር ኣስመራ። ሕጂ ሎሚ ጽባሕ፣ ሎሚ ጽባሕ ጸላኢ ከኣ ብባሕሪ ክኣቱ ቀሪቡ። ደጀናትና ከኣ ኩሉ ኣብኡ ኮፍ ኢሉ ኣሎ። ሽዑ ውግእ ሕድሕድ ተጀሚሩ። እቲ ምንታይ ንምሓዝ ምእታው ምስ ከልኡና፣ ጸላኢ ብባሕሪ መጽእ ኣሎ። በስ እሳ እታ ፍታሕ ተባሂሉ ውግእ በጠሎኒ ገለብ ትበሃል ሓያል በጠሎኒ ዳርጋ ካብ ብርጌድ ንላዕሊ እያ ነይራ። ናታ መራሕ በጠሎኒ ዕስማን በኺት እዩ ነይሩ። ናትና በጠሎኒ ተወሲኻታ ከቢድ ብረት ከኣ ሓንቲ ሓይሊ ነይራ፣ ክልተ ረሻሽ፣ ሓንቲ መድፍዕ እያ ነይራ ታንኪ ምሳና። ከይፈተና ኢና ወይ እቲ ውግእ ተኣትይዎ፣ ውግእ ሕድሕድ ተገይሩ፣ እቲ ቦታ ንሕና ሒዝናዮ። ካብ እዚ ውግእ በዓል ዓራግ ገለ መለ እወ፣ ዝኾነ። ካብ ገረግር ኣስመራ ጀሚርና ክሳብ ሓሊበት፣ እዚ ዓራግ ኣቲና፣ ገሊኦም ንቀሩራ ከይዶም፣ ገሊኦም ከኣ ንመን ሽሙ ከይዶም፣ ንኣዶባሓ ገይሮም፣ ብኡ ገይሮም ከይዶም ንሱዳን። እወ፣ ንበዓል ዓራርብ ንሕና ኣይንፈልጦን ኢና ሽዑ እዚ። ኣዶባሓስ ኣይንፈልጦን ኢና። ናትና ደጀና በዓል ፋሕ እዩ ነይሩ። እወ። እሱ ናይ ጀብሃ ቦታ ስለ ዝነበረ፣ ተጋድሎ ሓርነት ኣብኡ ኣንሳሒቦም ከይዶም። ደሓር ዓራግ ኣቲና፣ ቤት ትምህርቲ ሰውራና እቲና፣ ህዝብና እቲና፣ እንዳ ቆልዑት ኩሉ እቲ ናይ ቤት ትምህርቲ ሰውራ ቦታ ምስ ሓዝና ምርድዳእ ተገይሩ ሽዑ። ምስ ተጋድሎ ሓርነት ምርድዳእ ተገይሩ ተረዳዲኦም ምስ ብጾትና ኣብዛ ንሕና ዝነበርናዮ መዓስከር ናይ ዓራግ እሳ ቦትኦም እያ። ዝገርመካ ኣይሰፈርናያን ከማን ሓሊፍናያ። ዓራግ ላዕላይ ዝበሃል እሱ ዓራግ ታሕተዋይ ይበሃል። እቲ ንሕና ዝኣተናዮ ኸዓ ዓራግ ላዕለዋይ ይበሃል። ብምሉእ ደጀና ህዝብና፣ ቤት ትምህርቲ ሰውራና፣ ድምፂ ሓፋሽ ሽዑ እያ ተመስሪታ፣ ስንኩላና፣ ኮታስ ህዝባዊ ግንባር ብዓረምረማሲ ኣብታ ላዕለዋይ ዓራግ ሰፊርና። ካብኡ ንኔው ገጽካ ንሱዳን እንድሕሪ ኩነታት በርቲዑ ተባሂሉ ብኡ ኣቢሎም ንክሰውትኩ በዓል እዚ ዓይተዋይ ገለመለ ዝበሃል መሬት ናይ ሱዳን ኣሎ። ኣብኡታት ነርና ሰፊርና ክሳብ 79 ኣብኡ ጸኒሕና። 79 እዚ ኩሉ ወራራት ዝገርመካ ኣብኡ ጸኒሕና። ካልኣይ፣ ሳልሳይ፣ ራብዓይ፣ ሓምሻይ ኣብኡ ጸኒሕና። እቲ ሓይሊ ናይ ህዝባዊ ግንባር ብምሉእ እቲ ሰሜናዊ ምብራቕ ሳሕል ተሓንጊጡ ሒዝዎ። ትዝክሮ ኢኻ፣ ካብ ቀብሪ ውአት ክሳብ ዒላ ጻዕዳ ዝበሃል እንዳ ኣርባዕተ ኣሲራትሉ ዝነበረት፣ እዚ ሰንሰለታዊ ጎቦታት ምስ ኣጻምኡን ከውሑን ግናይ ዝኾነ ቦታ እዩ ነይሩ። ብጣዕሚ ድፋዕ የብሉ፣ ገለ የብሉ። መቸም ኣብኡ ዘሕለፍዎ ህኮት ናይ ውግእ ብጾትና ከዘንትውሉ ከለዉ ብቐጥታ ኣብ ዝባኖም ጽሕዩ። ሕጂ እንተለዉ ብህይወት መቸም ዝያዳ ከቃልሑን ዝያዳ ክዛረቡሉን ተስፋ ንገብር። ካብኡ ንሕና ንዓራግ ሰፊርና ማለት እዩ። ላዕለዋይ ዓራግ ጀብሃ ተመሊሶም ኣብቲ መዓስከሮም ትሕቴና እዮም። ኣይንዛረቦም፣ ኣይዛረቡናን። ግን ዕርቂ ስለ ዝተገብረ ኣብኡ ከለና ነናትና ቦታ ሒዝና ኣብ ሰሜናዊ ምብራቕ ሳሕል ኣብ ተከል ዝበሃል ቦታ ኣብ ቦታ ተዋሂብዎም። በዝን በዝን ብጾትና እንዳ ኣርባዕተ በዚ፣ እንዳ 31 ከኣ ኣብ መንጎ 31 እንዳ ኣርባዕተን እዩ ነይሩ ድፋዕ ናቶም። ሕጂ ናትና ከምዚ ኢሎም ሒዞም እሶም ኣብ ማእኸል። ኣብኡ እውን መዓት ሽግር እዩ ዝፍጠር ነይሩ። እወ፣ እቲ ክሳይ ኣብ ቦታ እንድዩ። ገዲፎማ እቲ ከዱ ውሽጣዊ መዓልታዊ። ሕማም ስለ ዘይተፈወሰ፣ እቲ ባህጊ፣ እቲ ድልየት፣ እቲ ጉዕዞ ንናጽነት እዩ። ንህዝቢ ኤርትራ ነጻ ንምውጻእ። እቲ ኩሉ ጉርምሪምን ሕልኽልኽን ግዜ ዘጥፍአን፣ እዚ ኣካል ናይቲ ምረት ናይቲ ቃልሲ ኢልካ ኢኻ ትሓልፎ። ብዝኾነ ክሳብ ሕጅስ ኣለኺ፣ ሓይልታት ኣለኺ፣ ኣይተመለስክዮምን? ኖ፣ ተመሊሰ። ሕጂ ክቕጽለልካ፣ እቲ ዓራግ ገለመለ ምስ ኣተወ ብምሉእ እቲ ክፍልታት ናይ ህዝባዊ ግንባር፣ ባህሊ ውድብ ኣብ ንሰራዊት ሽዑ ግዜ እንታይ ይዝክር፣ ሕማም ኣትዩ ነይሩ፣ ቲፎ። እዚ ኩሉ ተጋዳላይ ተላጽዩ። 31፣ ብርጌድ 31፣ 23 ገሊኡ፣ ኮታስ ሰራዊትና ሽዑ መጺኡ እንድዩ። ባህሊ ውድብ ኣብኡ መጺኹም ኣርእዩ ተባሂሎም። ኣነ ክሳብ ሽዑ ኣይተመለስኩን ኣለኹ። ሽዑ ተኽለ እንታይ ይብለኒ? ከዲጃ ይብለኒ፣ ኣነ ምርያም ሰይቲ ወዲ ፍላንሳ፣ ሰይቲ እስያስ ምርያም፣ ንሳ ናብ ዜና ክትምለስ፣ ከዲጃ ድማ ኣብ ባህሊ ክትምለስ፣ ካብቲ እቲ ኩሉ ኩነታት ምስ ተወድአ፣ ካብታ ናይ 27 በጠሎኒ ኣብ ወጃባ ዝበሃል ቦታ ኣብ ቤት ጽሕፈት ነይሩ፣ ናይ ወታደራዊ ቤት ጽሕፈት ናትና፣ ኣብኡ ተጸዊዐ። ኣብኡ ክልቴና ኣብኡ ተጸዊዕና፣ እንታይ ደኣ ኢሎምና እዮም ኢና ንብል ክልቴና። እቲ ሰራዊትና ከይዱ እዩ፣ ንሕና ወጺና፣ እቲ ሰራዊት ከኣ ከይዱ። ምኽንያቱ ውግእ ክጅመር እዩ፣ እቲ ሰሜናዊ ምብራቕ ሳሕል ይመጽእ ኣሎ ጸላኢ ምስ ብጾቶም። ኣብ ሽዑ ዝከረኒ ኣነ ምስ ከድኩ፣ ዳሕራይ ምስ ረኣኽዎም፣ እታ በጠሎኒ ምስ ዝኾነት ከይተሓወሰት ብ27 እያ ኣብ ሰሜናዊ ምብራቕ ሳሕል እያ ኣሲራ። ዝገርመካ። ንዓይ ሽዑ ኣብ ባህሊ መሊሶምኒ። ባህሊ ከርእዩ ኣብ ቀብሪ ውኣት መጹ። ሰራዊት ኣብኡ ህጭ ኢሉ ሒዙኒ መጺኡ ተኽለ። ያላ፣ እስኺ ባህሊ ኢኺ፣ ባህሊ ተመሊስኪ ኣለኺ፣ እስኺ ኸኣ ዜና ኢኺ ተባሂላ ንምርያም ኣብ ዜና ተመሊሳ፣ ኣነ ከዓ ኣብ ባህሊ ተመሊሰ፣ ባህሊ ካብኡ ፀኒሖም። እዛ ኩላ ተጋዳላይ ተላፅያ እያ ብጀካ ባህሊ። ምክንያቱ እቲ ይፍኣትዩ ስለ ዝነበረ፣ የላ ላፃይ ርእሲ መን እዮም? ላፃይ ርእሲ ዘይተላፀ 31 ኣይኮነን ኣውፅዎ ካብቲ ጎልጎል እዩ ዝበሃል ክስዕስዑ። 31 ክኣትዉ ከለዉ ክስዕስዑ ብብርጌዱ ተላፅዩ። ብብርጌዱ እዩ ተላፅዩ። ሕጂ ኣብኣ ፀኒሖምኒ፣ ሽዓ ኣነ ኣብ ባህሊ ተመሊሰ። ድሕሪ እቲ ምርኢት ምስ ወዳእና ዓራግ፣ ኣብ ዓራግ ኮይኑ ቦታና፣ ዓራግ ተመሊስና። ሽዑ እያ ባባ፣ በዓል ባባ፣ በዓል ቀይሕ ባሕሪ ዓይነን ዘውደቓላ፣ መስፋሕፋሕቲ ኩለን ዘጎያላ፣ ታሪኽ መስክር ኢልካስ ኣይናይ ደርፊ እዩ። ብርቱዕ ደርፊ ኣብ ጀብቲ ዓራግ። ደርፍታት። ኤረትርያ ባባ ከዓ ምስአን። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ስርዓት ይብሉን ክፈላልየና። ንመጀመርያ ኣብ ህይወተይ ምሉእ ባባ ኣጽንዒ ተባሂለ 3 ወርሒ ምሉእ ኣብያትኒ ምጽናዕ። ዋ፣ ያ ክግደፉን፣ ያ ኣነ ክደርፋ ኣይክእልን፣ ግደፉን። ኖ፣ ክትደርፊ እያ። ኣጽኒዐያ ብዝኾነ። ድሕሪ 3 ወርሒ፣ ወርሒ ኣጋጣሚ ንባባ እንዳጽናዕኹ ራብዓይ ወራር ጀሚሩ። ራብዓይ ወራር ምስ ጀመረ ባህልና ዘሎ፣ ክፍልታትና ዘሎ፣ ታዕሊምና ዘሎ፣ ብምሉእ እቲ ተጋዳላይ ኣብ ክፍልታት ዝነበረ የለን። ድፋዕ ክተት እዩ ዝበሃል። ምኽንያቱ ሰራዊት ቅድሚት ከይዱ እንድሕር ተዋጊኡ፣ ቁርማም ምርማም ብድሕሪት ዘሎ ውጉኣት ምውፃእ፣ ባጀት ምቕባል፣ እዚ ናትና እዩ ነይሩ። ናይ ኩሉ ክፍልታት ኣብ ህዝባዊ ግንባር ኩናት እንድሕር ጀሚራ፣ ኩሉ ኣብ ድፋዕ እዩ ዘሎ ምስ ተጋዳላይ። ካብኣ ራብዓይ ወራር ጀሚርና። ዝገርመካ፣ እታ ንሕናስ ድሕሪት ስለ ዝኾንና፣ ለይቲ ለይቲ ስታ ደርፊ የጽንዓ ብለካ። ተራእዩኒ ምሽ? ሕጂ ይስሕቁ ናቶም ተጋደልቲ። እዋይ ባህሊስ፣ ደርፊ ትደርፍ፣ እዋ ንደርፍ። እታ ደርፊ ኣብቲ ድፋዕ ከለና ኣጽኒዐያ። ኣነ ሽዑ ጋህሚ እየ ሓሞም። ለይትስ ምርኣይ፣ ምሸት ክኸውን ከሎሲ ምርኣይ ይስእን። ዝሓመሉ ዝነበረ። ስማ እንዶ፣ እንታይ ግመድ እዩ ዘሎ? ይብሎም ነቶም ተጋደልቲ ምሳይ ዝነበሩ። ኖ፣ ኖ፣ ጽሩይ እዩ ዘሎ። ዋ፣ እሞ ንዓይ ጽሩይ ኣይረኣየንን፣ ንድይብ ድፋዕ። ጽልምት ምስ በለ ከዓ ግብ እዩ ዝብለኒ። ዋታ ኣነ ይርእየኒ ኣለኹ ይብሎም። ሽዑ ፈሊጥኒ እቲ መራሕ ጋንታና፣ ንኸዲጃ ኣውርድዋ ካብ ድፋዕ ይበሃል። ካብ ድፋዕ ወሪደ ኣብቲ ናይ ምግብና ኣብኡ ይሓድር። ኣይተሓደር ይብለካ። ጣሕሸም ክሰምዕ ከለኹ ዓይነይ ኣይርእን እዩ። ሕጂ ምሳይ ዘለዉ መገቡ፣ ኣታ እንታይ እዩ ገለ ጣሕሸም ይብል ኣሎ። ኖ፣ ኖ፣ ደሓን እዩ፣ እንታይ ሽም እዩ? ኣድጊ እዩ፣ ገለ እዩ፣ ገለ ይብሉ። መታን ኣነ እንታይ ሽም ክኸውን እዩ? መሬት ንናፍሳ ኢላ ተወግሕ ንጽባሒታ ንዓራግ መልሱኒ ንዓይ። ምለስዋ ተባሂሉ። ዓራግ ተመሊሰ፣ ኣብኡ ውሑዳት ነይሮም ኣባላትና ጸንሑኒ። ራብዓይ ወራር ወዲኦም ባህሊ ኩላ ትምለስ ሽዑ። ራብዓይ ወራር ምስ ተወድአ ኣብ ስራሕና ንኣቱ። ዝገርመካ ራብዓይ ወራር ተወዲኡ ሓምሻይ ወራር ከይጀመረ ከሎ በርቅታት ዝኾነ ደርፊ ወፂአን ከም በዓል ባባ። ባባ፣ ባባ። ምሸት ምሸት ፕሮባ ኢና ንገብር። እዞም ኩሎም ሓለፍትና ስርሖም ገዲፎም ናባና እዮም ዝመፁ። ኣብቲ ፊት ኮፍ ኢሎም ይርእዩና። ደሪፍና ንወድእ። በቃ ጽቡቕ፣ ጽቡቕ መደብ ምስ ገበርና ዋይ፣ እሞ ኸዓ ናይ በዓል ፍሒራ እውን ጀመረ። እዚ በዓላት ነይሩና ትዝክር? ናይ 1 ግንቦት፣ 8 መጋቢት፣ ጽቡቕ ነብዕሎ ነይርና። 1 መስከረም። 1 መስከረም። ሕጂ በቃ እዚ ሓድሽ መደብ ኣብ 1 ግንቦት ክረአ እዩ ተባሂሉ፣ 79 ወርሒ 5 ዕለት 1 ባባ ኣብ ስቴጅ ተራእየ። ንመጀመርያ ግዜ ንመጀመርያ ብስቴጅ ውልቂ ማይክሮፎን ሒዝኪ ዝደረፍኩሉ እዩ። ንመጀመርያ በቃ። ሽዑ ግዜ ዝከረኒ መርዓታት እንዳበዝሐ ይኸይድ ኣሎ ናይ ተጋዳላይ። ዝምድና ኮይኑ መርዓ መፂኡ ምምርዓው ኣብ ነፍሲ ወከፍ መርዓ ንዕድረፍ እያ እዩ ዝበሃል። ሓንሳብ ይሃድም፣ ሓንሳብ ይደርፋ። ጽቡቕቲ መዘናግዒት እያ ነይራ ባባ። ዋ፣ ባባ። ናይ ኩሉ ተጋዳላይ መውፅእ ኣፉ ምስ ትግረ መላለይኡ ደርፉ፣ እቲ ቦታ እሱ እዩ። ብሄረ ትግረ ዝነብሩሉ እዩ። እቲ ጎቦታት ከዓኒ ኣዳራሻት ተጋዳላይ እዩ። ኣዳራሻት ተጋዳላይ እዩ። ጎዳጉዲ። ሕጂ ተጋዳላይ ካብ ትግርኛ ትግረ ክስዕስዕ እዩ ይመርጽ። እወ። እወ። ዋላ ሶምያ። ዋላ ሶምያ። ሶምያ ብረቱ ከምዚ ገይሩ። ልዕሉ ቸርኮታሕ እንዲ። ንሻድሻይ ወራር መዓት በጽሒ ነይሩ። ሻድሻይ ወራር ሰላሕታ ዝበልዖ። ባባ፣ ካብቲ ዝገርመኒ ነገርሲ፣ ትግረያ መብዛሕትኡ ዋላ ክሰምዖ እንዳኸኣለ፣ እቲ ትርጉማ ግን፣ ትርጉማ ከማን ንገረና ይብለካኒ ተጋዳላይ። በቃ፣ ባባ፣ ባባ እያ። ኤርትራ ትብል ስለ ዘላ። ኤርትራ ትብል ስለ ዘላ፣ እቲ ውግእ ናይቲ ሽዑ ናይ ምንስሓብ ከኣ ትገልጽ ስለ ዘላ፣ ግልቡቦ ማዕሚደ ትብል ስለ ዘላ፣ ብዛዕባ እቲ ኩነታት ምዃና ይርድኦ እዩ እቲ እወ፣ ደርጊ ይናብራ፣ ይናብራ እምበለ ሸባባ። እምበላ ሸባባ እርድኦ እዩ። ይርድኦ እዩ። ምኽንያቱ ኣንፈት ናይቲ ትግረ ኣለዎ እቲ ተጋዳላይ። ሕጂ እዚኣ ፍልይቲ ስምዒት እያ። ንሕና እሞ ከዓኒ ክሳብቲ ቀያሕቲ ዕምባባ ዝነበርናሉ ክሳብ 85 ዓመተ ምህረት፣ ኤርትርያ ዋ፣ ከዲጃ ዓፋሲ ነዛ ደርፊ እዚኣ ሒዛ እያ ትኸይድ ነይራ። ኤርትርያ ባባ ናይ፣ ኣብቲ ባህሊ ውድብ ከዲጃ ኣደም ኣብ ቀያሕቲ ዕምባባ ከዲጃ ዓፋ እያ ትደርፋ ነይራ። እስከ ንእሽቶ ሎሚ እውን ባባ ንበሎም ክንጀም። ባባ፣ ደራሲኣ ዑመር ሳልሕ እዩ ደሪስዋ። በፍንጫ ኸኣ ከም ዝላመዳ ገይሩኒ። ጽዒሩ እዩ በቃ። እዛ ደርፊ ክደርፋሲ ጽዒሩ፣ ጻዕሩ ኸኣ ተዓዊትሉ፣ ጽቡቕ ደሪፈያ። ዜማን ግጥምን ናቱ እዩ። ዜማን ግጥምን ናቱ እዩ። ብጣዕሚ ደራሲ እዩ ነይሩ ዑመር ሳልሕ። ናይ ሸቃሎ ደሪፉ ነይሩ ንሱ ከማን ኣብቲ እዋን እቲ። ንባባ ኣይተወዳደረን እምበር ብዙሕ ደርፍታት ናይ ትግረ እውን ነይሩና። ወዲ ኸረን ፍስሃየ ነይሩ ምሳና። ካብቶም ደረፍቲ፣ ሽዑ ካብ ሳዕሳዕትን ደረፍትን፣ ካብቶም ትግረ ማለት እዩ። ሕጂ ዑመር ሳልሕ እዩ ደሪስዋ። ጽቡቕቲ መደብ ከኣ እያ ተሳሊጣ። ካብኡ ንግንባራት ክነርኢ ኢና ንኸይድ። ግንባራት ከይድና ሽዑ። ግንባራት። ድሕሪ ሓምሻይ ወራር። ወራር ተጀሚሩ፣ ሓምሻይ ወራር ውድእ ምስ በለ ግንባራት ከይድና ንተጋዳላይ ክነርኢ። እምበኣር ተጋዳላይ መቸም ንመጀመርያ ድሕሪ ምንስሓብ ባህሊ ስለ ዝመጽዎ ብጣዕሚ እዩ ተሓጒሱ። ካበይ ካበይ እዩ ዝመጽእ? ረኣዮሞ እቲ ዕርዲ፣ እቲ ርሕቀቱ ካብ በዓል ደብረ እመን፣ ካብ በዓል ሽግለት ዝቐረበ ድፋዕ እሱ እዩ። ካበይ ይመጽእ ነይሩ ተጋዳላይ? ካብ ዒላ ጻዕዳ። ምጽዳፍ እዩ ዳርጋ ንቀሩራ እዩ ዝቐርብ እምበር ናባና ኣይኮነን። ካብኡ እዩ ዝመጽእ ባህሊ ክርኢ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። እረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ክቡራት ተኸታተልቲ መደብና፣ ከምዚ ኣብቲ ቀዳማይ ዕላላትና ዝያዳ ንባባ ሓንቲ ናይ መጀመርያ ደርፋ ማይክሮፎን ሒዛ ነብሳ ክኢላ ኣብ መድረኽ ወፂኣ ንከዲጃ፣ ከዲጃ ዘበለታ ብምዃና ንእሽቶይ ካብ ትርጉማታ ንግር ኣቢላሃና ነይራ። ብኣንፈት ግን መብዛሕትኡ ተጋዳላይ ነቲ ቋንቋ ምልከት ዘለዎ እንተወሓደ ሰሚዑ ንትርጉሙ ስሕቶ ብዘይምንባሩ ኩሉ ተጋዳላይ ብኤርትርያ ባባ ኣዝዩ ጽሉል እዩ ነይሩ። ሕጂ ከዓኒ ካብ ነዊሕ ውግእ ናብ ተዛማዲ ሰላም ኮይኑስ ባህሊ መብራህቱ ወሊዑ ካብ ጎቦታት ወሪዶም ሓይልታት እዮም ክርእዩ። ባባ ክሰምዑ ከለዉ ከመይ ከመይ ኮይኖም ክትነግርና ምእንቲ። ግን እታ ናይ ቀዳማይ ከም ገለ ሕጽር እንዲኺ ኣቢልክያ፣ እስከ ባባ ጎረርኺ ኣዝዩ ጥዑም ዘሎ ክጆም። ዋይ፣ እንታይ ግጥም። ኖ፣ ኖ፣ ሙዚቃ እዩ ዘይብሉ ኮይኑ ሕጂ እምበር፣ እኹል እዩ ብጎረርኺ በቃ፣ እስከ ንስምዓያ። ኤሪትርያ ባባ፣ ኤሪትርያ ባባ፣ ደርጊ ይነብራ እምበላ ሸባባ። ግልቡቦ ማዕሜደ፣ ግልቡቦ ማዕሜደ፣ ደርጊ እበናታ ሳሕል ማዓስከር ሊደ። ሆ፣ ደርጊ ምስል ሴድየቱ፣ ሰውረት ለብደ ፈረራ፣ ሰውረት በደ መስለዮ፣ ዶላ በገስ ኣስከራ፣ ዲብ ጋት ሞታ ሰዋሕል፣ ላመ ሞታ ይቀብራ፣ ላመ ሞታ ይቀብራ። ስራይ ምድር መሓርብ፣ እብ ሓጣረት ከበታ፣ ዘማች እንድትትሃረብ፣ ዲብ ጋት ሞታ ሸተታ፣ ኣጽዋራ ተላከፌት፣ ለተትሐዘ ህታታ፣ ለተትሐዘ ህታታ። ኤሪትርያ ባባ፣ ኤሪትርያ ባባ፣ ደርጊ ይነብራ እምበላ ሸባባ። እዚ ሓደ እቲ ንባዕሉ ናይቲ ደራሳይ፣ እቲ ኣመራርፅኡ እውን ኩሉ ንትግረ እውን ሰሚዕዎ ዘይፈልጥ እንድሕር ኮይኑ እንታይ ይብል ኣሎ? ምስቲ ርሱን ኩነታት፣ ምስቲ ባህጊ፣ በቲ ኮይኑ በቲ፣ እቲ ዝተሓቶ ዋጋ ይተሓተት፣ ዝመፀ ገልጠምጠም ይምፃእ፣ ናፅነት ጥራይ። ወቲ ውፅኢት ሕልሚ። ናፅነት ጥራይ ስለ ዝኾነ ትርጉሙ ኣይስሕቶን እዩ። ዝገርመካ ሲ፣ በቃ 100 ካብ 100 ሲ ይሰምዕዋ ነይሮም። ትርድኦም ነይራ። እቲ ኣነ ዝገርመኒ ናይ ተጋዳላይና ባባስ ትርድኦም በቃ። ትርጉማ ይሓቱ፣ ገለ ይሓቱ፣ ስምዒት እያ ትህቦም። ክትድረፍ ከላ እቲ ኣሽማት ናይቲ ቦታታት ከኣ ይጥቀስ ስለ ዘሎ፣ እቲ ዝዋግእሉ። ኣብኡ ዘሕለፍዎ ህሞት ናይ ውግእ እሱ ጥራይ እዩ ዝረኣዮም። ብዛዕባኡ ትድረፍ ከም ዘላ ሲ። ጉልቡብ ወማዕሜደ እንታይ ጥምጥም እዩ ነይሩ? ሰብ ውዕለት ባዕሎም ሰብ ውዕለት ባዕሎም ፈልጥዎ። እወ፣ ዝኸፈልዎ ዋጋ፣ ዘጋጠሞም ዓቕሊ ጽበትን ሽግርን መዋጥርን። ሕጂ፣ ኣበይ ካብ ኣሃዱታትና ከተርእዩ ከለኹም ኣበይ ፍሉይ ዝኾነ ነገር ትዝክሪ? ወላሂ ኣነ ፍሉይ ነገር ብምልኦም ማዕረ በቃ ዘሊሉ እዩ ዝመጸካ። ንሓጹር ሰጊሩ ጣሕሸምሸም ክንደይ ተጋዳላይ ዝወድቕ ሾኽ ውጋእ ነታ ደርፊ ክሰምዕ እሱ ክትርኢ ከለኻ ኣነ ደርፈይ ትጠፍኣኒ ነይራ ሓደ ሓደ ግዜ። ራዕ ኢሎም ክወድቁ ከለዉ ኣብቲ እሾኽ ጠጠው ኢለ ንዖም እየ ዝርኢ ነታ ደርፊ ረሲዐ። ሕጂ እቲ ስምዒት ዝነበረ ባህጊ ናይ ባህሊ ምርኣይ ክንዲ ቁመት ሰብ እሾኽ ሓጹር ሓሊፎም ተገይሩ እዚ ክጅመር ከሎ እዩ ከምኡ። ድርቅምቅምቅምቅምቅም ኢሉ ጎልጎል ክኸውን ከሎ ክኸውን ከሎ እዚ ተጋዳላይ እሾኽ ክኽልክሎ እዩ ኢለ ሽዑ። ሕጂ እዚ እዩ ዝረኣየኒ ፍሉይ ዝረኣኽዎ ወይ ዝስምዓኒ ኣብ ተጋዳላይና ብምሉኡ ሓደ ዓይነት ስምዒት፣ ብምሉኡ ሓደ ዓይነት ኣረኣእያ፣ ፍቕሪ፣ ኣብ ልዕሊ ባህሉ ዘለዎ ፍቕሪ ክነግረካ ኣይክእልን እየ። ባዕልኻ እውን ትፈልጣ ኢኻ ሃብቶም ሓወይ። ድምፂ ሓፋሽ ምስ መፀት ከኣ ኩሉ ተጋዳላይ ኣይኮነን ዝሰምዓ። እተን ሬድዮታት ዝነበራ ውሱናት እየን። ግን ነይሮም ብጾትና ንፉዓት ካብ ኣፋ ምንጥል ኣቢሎም ጽሒፎም ዜና ዘንብቡ፣ ካብ ኣፋ ምንጥል ኣቢሎም ኩሉ እቲ ዝግለጽ ብዛዕባ ምንስሓብና፣ ብዛዕባ ህዝብና ብድሕሪ መስመር ዝካየድ፣ ብምሉኡ ንጥፈታት ናይ ህዝባዊ ግንባር ንሳ እያ ትነግረና ነይራ። ሕጂ ነይሮም ንፉዓት ተርጎምቲ፣ ጽሕፍ ኣቢሎም ሽዑ ንሽዑ ዜና ዝህቡ ነይሮምና፣ ዋላ ኣብ ሰራዊት፣ ዋላ ኣባና ኣብ ባህሊ እኹል ሬድዮ ስለ ዘይነበረና። እቲ ደርፊ ምስማዕ ጥራይ ዘይኮነ፣ ስነ ጽሑፋት እውን መጺኡ ሽዑ። ስነ ጽሑፍ ዝጸሓፉ፣ መጽሓፍ ዝጸሓፉ፣ ኣብ ድምፂ ሓፋሽ ዝንበብ ዝነበረ፣ እሱታት ሕጂ ነቲ ተጋዳላይ ኣብ ተዛማዲ ሰላም ከሎ ንዕኡታት ከስተማቕር ጀሚሩ። ሽዑ ብኡ ኣቢሉ እቲ ኣብ ውሽጢ ዝነበረ ስነ ጥበባዊ ኣባል ኣብ ሰራዊት ዝነበረ ብበጠሎኒ ጀሚሩ ናብ ብርጌድ ዝሰገረ ሽዑታት ግዜ እዩ። እስትንፋስ ኣብ ዝረኸብናሉ ናይ ሓምሻይ ወራርን ሻድሻይ ወራር ሽዑ ጀሚሮም ሻድሻይ ወራር ኣጋጣሚ፣ 80 ዓመተ ምህረት እዩ ተኣዊጁ ሓቀይ? 80 እዩ ተኣዊጁ መጀመርያ። 80። ግን ውግእ ሕድሕድ ስለ ዝነበረ 81 ውግእ ሕድሕድ ኮይኑ፣ 82 ከኣ እቲ ሻድሻይ ወራር። ንሕና ግን ብምንታይ ኣፋኺስናዮ? ነቲ ብዙሕነት ናይ ዓመታት ናይ ብሓቂ ብጻዕቂ ስራሕ ናይ ባህልታት ስፖርት ሓደ ካብቲ ዓቢ ተራ ዝተጻወተ ኣብ ተጋደልትና ብግንባራት ከይተረፈ ግንባር ሰሜናዊ ምብራቕ ሳሕል፣ ግንባር ናቕፋ ብግንባር ደረጃ ዝወዳደረሉ ዝነበረ ባህሊ ከዓ ጎኒ ጎኒ ሰሜናዊ ምብራቕ ሳሕል ግጥም እንተሎ ኣብ ሳሕል ምስ ባህላ እያ ትኸይድ። መርፅ ሽዑ እንዳ 4፣ እንዳ 31፣ 23 ከምኡ እናበልካ ትኸይድ። ናቕፋ እንተመፂኦም ሰሜናዊ ምብራቕ ሳሕል ከዓ ከምኡ። ሕጂ እቲ እንታይ ኮይኑ እቲ ውድብ እንዳበሰለ እንዳበሰለ ፉሕ ኢሉ። ፉሕ ኢሉ ነቲ ወራራት ከማን ከምዘየሕለፍናዮ ኮይኑ ተሰሚዕና ሽዑ። ይገርመካ፣ ኣረሲዕናዮ። እቲ ከም ዝርሳዕ ካብ ሓንጎልና ከም ዝወፅእ ገይሩ። ኣብዚ ከምዚ ኩነታት ከለና ኢና ሻድሻይ ወራር ይእወጀልና። ሓያልነት ናይ ህዝባዊ ግንባር፣ ተጋዳላይ ህዝባዊ ግንባር፣ ሻድሻይ ወራር እንታይ ይመስል ክግለጸልና ከሎሲ ከምዚ ጽንጽዋይ ተጋዳላይሲ ከምዚ ቁም ነገር ዘለዎ ውግእ ክላ እዚ ኩሉ ዝሓለፍናዮ ከማን ሓሊፉ እዩ። ቀመም ዶ ገለ ዶ ገለ ኢልካ ኣስተናዕቕ ኣስተናዕቕ የብሎ ነይሩ። ቀሊል ውግእ ግን ኣይነበረን። ቀሊል ውግእ ኣይነበረን ሻድሻይ ወራር። ክቡራት ተኸታተልቲ መደብና፣ ምስ ጥዕና ቁርብ እንዳተሰከፍና እንዲና፣ በቲ ሓደ ወገን ከዓ ከም ገለ ንጥር ክትብል ኮላ ከዓኒ፣ "ዋይ፣ እዚኣስ ክትሓልፈና እያ" እንዳበልና ከዓ ንባዕላ ትፈልጥ ኢልና ኢና ንኸዲጃ ግዜ ክሳይ እንታሽሙ ንገብራ ዘለና፣ ንስንድ ኢና ዘለና። ታሪኽ እዩ እዚ፣ ንሕልፍ ስለ ዘለና ባዕላ ትፈልጥ ኢልና ኢና። ክጆም ን80 ንመለስ። 79 ተወዲኡ ገለ ትንፋስ ተረኺቡ እዩ ሕጂ ዑደት ባህሊ ውድብ ዘሎ። ዑደት በየን ጀሚርኩም፣ በየን ወዲእኹም? መድረኽ ባህሊ ውድብ ሽዑ መዓስ ደው በለ? እንታይ በየናይ ምኽንያት? መን እዩ እቲ ሓሳብ ዝመጽእ? ስለምንታይ? እዚ እስከ። ቅድሚ ዑደት ምግባርናሲ ብርጌዳት ጀሚረን ደርፍታት ናቶም ክመጽእ ጀሚሩ ኣብ ድምፂ ሓፋሽ። ብጣዕሚ ረዚን ዝኾነ ደርፍታት መጺኡ። ናይ በዓል ጓል እንከሬ፣ መስፍናዊ፣ ኦ ሓፋሽ ህዝብና፣ ተሓሰበ ንሰውራና፣ ጽንኩር ኩነት ሓሊፉ፣ ምዕባሌና ተወንጪፉ። በዓል እዚ ሓንቲ ከዓ ነይራ፣ ንሕና ንደርፋ ነይርና፣ ዕምባባ፣ ቀይሕ ዕምባባ ከማን ትደግምዋ ነይርኩም። እንታይ ወደይ ጠፊኣ። ዋላ ምዝላቕ ወዲና ምትካ። ምዝላቕ ወዲና ምትካ፣ ጻዕዳ ሰራዊት ንምጥፋእ፣ ተረባሪብና ብሓጺር። ፍሉይ ሕታምና ንዘክር፣ ፍሉይ ሕታምና ንዘክር። ሕጂ እዚታት ክመጽእ ምስ ጀመረ፣ ወይለ፣ ኣንታ ጥዑማት ደረፍቲ መጺኦም፣ ሕጂ መርሕነት ተረዳዲኡ፣ እዚ ጉጅለታት ተፈጢሩ ዘሎ ክምዕብል ኣለዎ። ስለዚ እዞም ማእኸላይ ባህሊ ዘለዉ ደረፍትን ሙዚቀኛታትን ናብ ኩሎም ፋሕ ይበሉ ተባሂሉ፣ 80 ዓመተ ምህረት ወርሒ 1 ኩላትና ንብርጌዳት ተወዚዕና። ፍርቅና ንናቕፋ ከይዶም፣ በዓል ፍሒራ፣ በዓል ዑመር ኣሎ። በዓል ፍሒራ 58። 58 በጺሕዎ። እንዳ 51 ከዓ በዓል በዓል ችና። ቺና፣ ቀጢንቀና ኣብኡ እዩ ነይሩ። ኣብኡ ድዩ ነይሩ? እወ፣ እንዳ 51። የማነ ቺና እዩ። የማነ ቺና፣ ሕሩይ ገብረ ሚካኤል ነይሮም። ኣብኡ ከይዶም። ሰሜናዊ ምብራቕ ሳሕል፣ እንዳ 4 ኣነ፣ ኒጎ፣ ኣኽሊሉ ዳንኤል ነይሮም። ከዓ ምሳና ወዲ ኣጃክ ዝበሃል ነይሩ፣ ፀሃየ። ኣርባዕተና ዲና ሓሙሽተ ኣብ እንዳ 4 በጽሓና። እንዳ 31 ግምጃ፣ ኣሮን ተክኤ፣ ወዘነት ነይሮም ኣብኡ ዝበጽሖም። እንዳ 23 በዓል ሙሉጌታ በዓል ሙሉጌታ ወዲ ዛግር፣ ሰላም ክብረኣብ፣ በዓል ወዲ ዓብደላ። ወዲ ዓብደላ ነይሮም። እድሪስ እውን እድሪስ ከማን ምስኦም። እንዳ 44 በዓል መን ከይዶሞም ኣይዝክሮን እየ፣ ረሲዐዮ ኣለኹ። ከበሳ እንድዮም ነይሮም። ከበሳ ድዮም ነይሮም? እወ፣ ኣብኡ ይተወዛዕናን። እወ፣ ኣብዘን ሰለስተ ብርጌዳት ግን ሽዑ ይዝከረኒ፣ "ስኻ መን በዚሑካ? ስኻ መን በዚሑካ?" ይበሃሉ መራሕቲ ብርጌዳትና። ሕጂ ውጩ ባባ በዚሓትኒ ምስ በሎም፣ ተፃወትቲ ኩዕሶ ከዓ እንዳ ኣርባዕተ ብርቱዓት ነይረን ኣዋልድ። ዝገርመካ፣ ኣወዳት እውን ሓያላት ነይሮም። "ስማዕ" ኢሎሞ ሽዑ ኣብ ሓደ ኣጋጣሚ ምዝንጋዕ ተረኺቦም፣ "ነተን ደቂ ኣስመራ ስፖርትን ባህልን ሒዝካዮም ዘለኻ ፋሕ ተብሎም ናባና፣ ንዓና በይንና ተሪፍና" ኢሎም ከም መዋዘዪ፣ ከም መስሓቂ የቕርብዎ ነይሮም ብፆትና። ንሕና ሽዑ እቱ ምስ በልና ሓላፍነት ከቢድ ኢና ተሰኪምና ዘለና፣ ተነጊርና ኢና። እታ ዘላትኩም ዓቕሚ ከተወፍይዋ ኢኹም። ካብኡ እቲ ኣብኡ ዘሎ ድምፃዊ ደራፋይ ይኹን ተዋሳኣይ ደራሳይ ሓያል ዓባይ ጉጅለ ባህሊ ክትቀውም ስለ ዝተደልየ፣ ኩላትኩም ብሓላፍነት ክትሰርሑ ኣለኹም ተባሂልና ኢና ፋሕ ኢልና። ሰሪሕና ኸዓ፣ ሓቂ ዘረባ ናይ ብሓቂ ኢና ሰሪሕና። እቶም ኣብኡ ዝፀንሑና ተቐቢሎምና፣ ብጣዕሚ ብስነ ስርዓት ብፍቕሪ ተቐቢሎምና። ግንባራት ሙሉእ ተነቓኒቑ እዩ ብባህሊ። ምህዞ መፂኡ፣ ምህዞታት መፂኡ። እዚ ጊታር፣ ጊታ ክራር ትብል፣ ክራርን ጊታርን ዝተሓዋወሰት ድምፂ ረጒድ ዘለዋ ተማሂዛ፣ እዚ ጃዝ ድራም ተማሂዙ፣ ኣብ ረሓባ ከይድካ በቃ ኣብቲ ደጀን ከምዚ ኮይና በቃ ክዳውንቲ ተምፅእ፣ ስቴጅ ትሰር፣ ስቴጅ ኣብኡ ኢና ፈሊጥናዮ ሽዑ። ክሳብ ሽዑ ኣብ መሬት ኢና ንሰርሕ። ሽዑ እውን ስቴጅ ተማሂዙ ዝገርመካ ኣብ መሬት ኮይኑ እዚ ኮይኑስ መጋረጃ። መጋረጃ። እዚ ንባዕሉ ሲ ሓደ ካብቲ ምህዞታት ናይ ጉጅሌታት ባህሊ ናይ ሰራዊት ዘምፅዎ ሓሳብ መፂኡ። ስነ ጥበብ፣ ብስነ ጥበብ ደረጃ ክትሪኦ ከለኻ ከዓ ሰኣልቲ ኣሎ ዝበሃል ስእሊ ኣብቲ መጋረጃታት እዩ ዝሰኣለልካ። ምስቲ ኩነታት ዝኸይድ ናይ ተጋዳላይ፣ ናይ ጭርሖታት፣ ናይ ገለ ሰኣልቲ ከይተረፉ እዮም ካብ ግንባራት ተሳሒቦም ኣብ ስነ ጥበብ ምሳና። 80 ዓመተ ምህረት ወርሒ 1 ከይድና፣ 81 ወርሒ 7 ንቦታና ተመሊስና። ነቶም ኣለዉ ዝበሃሉ ንፉዓት መመፂኦም፣ በዓል ፃዕዱ ባህታ መመፂ እዩ ዝምዝግብ፣ መን ይብለና፣ ይእክበና፣ ክስቶ፣ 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 ክስቶ ናይ ከምዚ ድርሰት ክእለት ኣለዎ፣ ክስቶ ድምፃዊ እዩ፣ ክስቶ ሙዚቀኛ እዩ፣ ምህዞ ናይ ከምዚ ኣለዎ። ካባና እዩ ዝረኽቦ እቲ ኢንፎርሜሽን። ሓላፊና ዝነበረ መንግስተ ሰማያት የዋርሶ፣ ነፍሱ ይምሓር፣ ፃዕዱ ባህታ ካባና እዩ ዝረኽቦ እቲ ኢንፎርሜሽን። እቶም ፋሕ ኢልና ዘለና ባህሊ ውድብ ኢና ነፅንሐሉ፣ ንዓና እዩ ዝሓተና። ብኸምኡ ሕጂ እቶም ሰባት ተመዝጊቦም ዝኸዱ ከም ዘለዎም ተዋሳእቲ፣ ደረስቲ፣ ሙዚቀኛታት፣ ደረፍቲ፣ ኣርባዕቲኡ ኣካል ልክዕ እታ ውጥን ዝተተግበረት ኣብ ናይ ባህሊ እያ። ናይ ባህሊ እያ በቃ። ዝብል ዘሎ ከይዱ ክንድኡ ዘመናዊ ዝኾነ ዘመናውነት ከትሕዞ፣ ምክንያቱ ጭራዋጣ፣ ክራር፣ ከበሮ ናይ ኢድ እያ ነይራ። ኢድ እያ ነይራ። ግን ማእለያ ዘይብሎም ስነ ጥበባውያን ግን ኣብኡ እዞም ኣብኡ እዮም ፈርዮም። ናይ ብሓቂ ይረኣየካ ብምሉእ እቲ ክእለት። ኣብ ባህሊ ሙዚቃ ደረፍቲ ጥራይ ዘይኮነ ኣብ ስነ ጥበብ እውን እቶም ሰኣልቲ ብምሉኦም እቶም ኣብኡ ዝነበሩ ነቲ ፖለቲካዊ ምንቓሕ፣ እቲ ሓይሊ ናይ ሰራዊት ዝማዕበለ ስነ ጥበባዊ ኣብ ሓይሊ ሰራዊት እዩ። ካብዚ ሓይሊ ሰራዊት እዚ ብ81 ወርሒ 7 ብምሉእና። እወ፣ ሕጂ ክጆም እቲ ውጥን ብልክዕ እንዲ ተተግቢሩ፣ ብፍላይ ዓብዪ ማእከላይ ባህሊ ውድብ ምስ ቆመ፣ ንመን ሰዲድካ ክንዲ ምንታይ ዝኣኽሉ ከተፍሪ ትኽእል፣ ዓብዪ ውጥን ዝበለፀ። ግን እንዳ ኣርባዕተ ኢኹም ኬድኩም ዘለኹም፣ ስዉእ ጀነራል ገረዝግሄር ዓንደማርያም ውጩ፣ ብሪጋደር ጀነራል ተኽለ ማንጁስ። ተኽለ ልብሱ፣ ተኽለ ልብሱ። ተኽለ ልብሱ፣ ተኽለ ብርጌድን ኮሚሳርን እንዲዮም ፀኒዖምኹም፣ እዚኦም እዮም ተቐቢሎምኹም። እወ። ኣሃዱ በልዮ፣ ሓለፍትና በልዮም፣ ጋሻ ኮንካ ክትመፅእ እንከለኻ፣ ብፍላይ ከዓ ሽምካ ሓሊፉ እንድሕር ፀኒሑ፣ ዘሎ ኣቀባብላ ኣሎ። ሕጂ ስዉእ ሜጀር ጀነራል ገረዝጊሄር ዓንደማርያም ውጩ ኣዛዚ ብርጌድ፣ ብሪጋደር ጀነራል ተኽለ ልብሱ ከዓ ኮሚሳር እዮም ጸኒሖምኹም። ከመይ ተቐቢሎምኹም? ባህሊ ኸ በዓል መነመን ጸኒሖምኹም ኣብታ ብርጌድ? ከመይ እቲ ኣቀባብላ ስራሕ ብኸመይ ጀሚርኩም? ከመይ ኢልኩም ተሓዊስኩም ተወሃሂድኩም? እዚ ኸኣ እስከ ዕልሊ። ዝገርመካ ኡፍ ክጥዕም ዝነበረ ኣቀባብልኦም ኣብቲ ቤት ጽሕፈት ንሶም ምልክቶም ኣባላት ናይቲ ቤት ጽሕፈት በዓል ወዲ ሽሙ ጠፊኣትኒ። ብዙሓት ኣባላት ቤት ጽሕፈትና ነይሮም ወይ ምስ ዘከርክዎ ክነግረካ እየ። ገረዝጊሄር ውጩ ምስ ተኽለ ልብሱ ሕጉስ ኢሎም በቃ ምስ መጸና ተቐቢሎምና፣ ተሓጸቡ ነብስኹም ኢሎምና፣ ነብስና ተሓጺብና፣ መግቢ ተቐሪብልና በሊዕና። ኦ ባህልና ሃብቲማ በቃ ናይ ብሓቂ እዮም ሕጉስ ኢሎም። ሰዓት ንግሆ መጺናዮም ናይ ምሸት ኣብኡ ሓዲርና ንግሆ ናብታ ናይ ብርጌድ ባህሊ ኣብኣ ወሲዶምና። ኣብ ሽግለት ዝበሃል ቦታ እያ ነይራ እታ ጉጅለ። ኣብ እግሪ ናይቲ ድፋዕ ኣብኡ ወሲዶምና። ኣብኡ ዝጸንሑና ማሻኣላህ ጉጅለ ብጣዕሚ እኽልቲ ጉጅለ እያ ነይራ። ደረፍቲ ነይሮማ፣ ተዋሳእቲ ነይሮማ። ተኽለ ወትኹል፣ ገሬ ማንጁስ፣ ስዉእ ገሬ ማንጁስ። እንዳ ኣርባዕተ እዩ። እወ፣ እንዳ ኣርባዕተ እዩ። ስዉእ ገሬ ማንጁስ ጸኒሕና ኣብኡ። ካልኦት ከኣ በዓል ልያ ጎይትኦም፣ ፍሮይኒ ኛምኛም ንብላ ሕጂ ኣብ ሕክምና ዘላ፣ ሳቤ፣ እዚ ሕጂ ናይ ስብሪት ሃገራዊ ባህሊ ኮይኑ ዘሎ። ኮታሲ ጸኒሖምና ኣብኡ ንፉዓት እዮም። ንሕና ኸኣ ኣቲናዮም። ሄልካ ስራሕ ሽዑ ሒዞምና ምስ ከዱ በቃ ነዚኦም እታ ክእለቶም ክወፍዩልና መጺኦም ስለ ዘለዉ ንሕና ተማሃሮ ኢና። እሶም ድማ መምሃራንና እዮም። ንሕና ልዕሊኦም ኣይኮንናን፣ ግን ኣብቲ ባህሊ ውድብ ስለ ዝነበርና ጥራይሲ እቲ ከም ታሽሙ ኢኻ። ንባዕሉ በቲ ዘመናዊ መሳርሒ ሓሊፍካ ስለ ዘለኻ፣ ምስ ኖታ ሌላ ኸኣ ስለ ዘለካ ጽቡቕ ኣለኻ። መምሃራንና እዮም ኩሉ ሰብ ካብዚኦም ክመሃር ጉጅሌና ክትምዕብል ኣለዋ። እዞም ሰባት እዚኦም ርእሶም ከፍስሱልና እዮም። እታ ዝፈሰሰት ርእሲ ኸኣ ንሕና ትቕብል ኣቢልና ኣብ ርእስና ይብሎም ውጩ። በዚኣ ንብገስ። ጽቡቕ መደብ። መጀመርያ ኣይተዓወትናን። ቀዳመይቲ ምርኢትና ኣብ ምንታይ ዲኻ ትምዘን? ሰሪሕካ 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 ኣብ ሰሚናር ክግበር ከሎ ናይ እንዳ ብርጌድ ክስቶ ይምጻእ ትበሃል። ሕጂ ኣጋጣሚ ቅድሜና 31 ኣርእዮም። ኣብ ወርሒ ወርሒ ክልተ ወርሒ ድዩ ሰሚናር ዝግበር ረሲዐዮ። ድሕሪኡ ናይ እንዳ ኣርባዕተ መጽያ። ኣብታ ቀዳመይቲ ምርኢትና ዕዉታት ኣይነበርናን፣ መዓ ብዙሕ ገልጠምጠም ነይሩና። ኣይተዓወትናን። 31 ውልዕ ኢሎም በቃ። ሽዑ ይዝከረኒ ምስ ተመለስና ኣብ ቦታና፣ ኦ እዛ ጉጅሌና እንታይ ኮይና ኢልና ኣኼባ ጌርና። ናብ 31 እስከ ከይድና ተመክሮ ክንሓትት ዝብል ርእይቶ መጺኡ። ኣብ ቴክኒክ ድዩ ዋላ እቲ ደርፍታትኩም እዩ? ዋላ ኣብ ደርፍና ዋላ ኣብቲ ቴክኒክ ሲ ገልጠምጠም ኣጋጢማትና ንእሽተይ። ደሓር ርእይቶ መጽእ፣ እንዳ 31 እስከ እንታይ ኣሰራርሓ እንታይ ኣገባብ ተኸቲሎም እስከ ካብኦም ክንመሃር። ሕጂ ጀንደ ባተሪሳ ጃዝ እዩ ነይሩ። ጃዝ ወቅዕ ናይ 31። ሕጂ ተወቃቅዓ ከምቲ ድግድግድግድግድግ ጥራይ ኢኻ ትሰምዕ፣ ሻሕ ከኣ ትሰምዕ ኣብ መንጎ። ስነ ፍልጠት ናይቲ ሙዚቃ ዜሮ እዩ። የለን፣ እቲ ውቅዒት እቲ ህርሚት እትስ የለን። ነቲ ሓፋሽ ግን ድድድድድ ሻሕ ክሰምዕ ከሎ ቧ እዩ ዝብል ኩሉ እቲ ዋላ እቲ ኣባል ባህልና ውሽጥና ዘሎ ናይ እንዳ ኣርባዕተ ከምኡ ክብል ጀሚሩ። ሕጂ ንሕና ግን ይርድኣና እዩ እቲ ስነ ፍልጠት ናይቲ ኣተሃራርማ ከም ዘየለ። ከም ዘየለ። እዋ። ኣብቲ ስነ ፍልጠት ናይ ሙዚቃ የለን እቲ ህርሚት እቲ። ቧ፣ እዚኣ ዝገብርዋ ዝነበሩ ሲ ከምዚ ኣይኮነን። ኖ ኢና ንበሃል ሕጂ ብገለ ውልቀ ሰባት ማለት እዩ። ገልደውደው ይግደፉ ገልደው ተበልካ። እሞ ሓራይ ደሓን። ትሕትና ብጣዕሚ፣ ትሕትና ናይ ኣኽሊሉ ዳንኤል ብጣዕሚ ኣነ ዘኽብሮ። ሓራይ ደሓን ንኺድ እንዶ ክንምሃር ኢሉ ሽዑ። እንዳ 31 እክብ ኢልና ከይድና። ንምንታይ ከም ዝመጸና ምስ ነገርናዮም ብስንባደ ኣሮን ተክአ ዝሰንበዶ ክሳብ ሎሚ እዩ ዝዝክራ። እ? ካባና እንታይ ክትምሃሩ? ንሕና እምበር ካባኹም ክንምሃር። እዋ፣ ኖ፣ ኖ፣ ብቐዳማይ ናትኩም ምርኢት ጽቡቕ ነይሩ። እንታይ ማለት እዩ ጽቡቕ? ገልደውደው ናይ ዝበልካ መዓስ ኮይኑ? ንባዕሉ ጀንደ ንኣኽሊሉ ዳንኤል ምስ ረኣየ ፍልጠት ኣለዎ ቁሩብ። ዋ ኢሉ። ደሓን ኣኽሊሉ ሽዑ ረኣዮ እሞ ኩሉ ስምዒታትካ ዓጊትካ፣ ደሓን ጀንደ እስከ ርእየና እታ ናትካ ኢልዎ። ባእ እንዳሓፈረ ደይብዋ ነዛ ጃዝ ክገብር ጀሚሩ። እታ ዝፈልጣ፣ እታ ዝኽእላ። ኦኬ፣ ጽቡቕ፣ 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 ደሓን ጽቡቕ ኢሉ ኣኽሊሉ ዳንኤል። ሕጂ እስከ ኣኽሊሉ፣ ዋ፣ ሕጂ ኣሮን ተካኢ የዕለብጥ እዩ ዘሎ። እንታይ፣ እንታይ ለካንካ ኣኪለ ድራመር እዩ ዘሎ። ኣኽሊሉ ዳንኤል ክሳብ ሎሚ እብለካ ኣለኹ። ባተሪስታ እየ ዝብል ክንዲ ርብዒ ናይ ኣኽሊሉ ዳንኤል። ድምፂ ሙዚቃ እኮ እዩ ዘጠማ። ገልደውደው የለ፣ ጀርጋሕጋሕ የለ። እቲ ሙዚቃ ክሃርሞ ከሎ ኣብ ኢዱ ጥራይ ኢኻ ትርእዮ። ሳክስ ስለ ዘይነበረ ድዩ? ና፣ ይወቅዕ እምበር። ሳክስን ድራምን? እወ፣ ክልቲኡ እዩ ዝገብር። ኣጋጣሚ ግን ሳክስፎን ዝትክኦ ሰብ ስለ ዘይነበረ ሳክስፎን ጥራይ ሒዙ። ባተሪስታ እምበር ከመይ ዝበለ። እወ፣ ድራመር ምዃኑ ድራመር። ፈልጦ እንድየ። ኣብ እንዳ ኣርባዕተ ምስ መጸ ግን ድራም ሒዙ ሳክስ ስለ ዘይነበረ። ሳክስ ስለ ዘይነበረ። ደሓር እስከ ኣኽሊሉ ኸኣ እስከ ናትካ ክእለት። ወይ ኣታ ወዲ በቃ እንታይ እሞ ዋላ ኣነ ከም ከዲጃ እተን ኣእዳዉ ጥራይ ክርኢ ከለኹ እቲ ዝንቀሳቐሶ ኣእዳዉ ውሱን እዩ። እቲ ዝህበካ መቐረት ናይቲ ድራም ፍሉይ ነገር እዩ። ዋእ ጅምር ምስ ኣበለ እዛ ኩላ ሰብ ካባና ዋላ ባህሊ ውድብ ፍዝዝ ኢልና በቃ። እቲ ኣባልና ከምኡ ኢሉ ዝካታዕ ዝነበረ ንባዕሉ ዋእ ኢሉ ከምዚ ጌርካ ትኽእል። ሕጂ ዝሓለፈ መቸም ከተዘንትወሉ ጥዑም እንዲ ከምዚ ዓይነት ክእለት ኣለካ። ንባዕሉ ሲ ከመይ ጌራ ስሒባቶ እታ ህርሜት ናይ ኣኽሊሉ። ደሓር ናትና እንታይ ጎደሎ ነይርዎ እቲ ጃዝ ድራም ኣይነበሮን። ካርታ ቤዝ ድራም የብሉን። ቤዝ ድራም ኣይነበሮን። ንሶም በዓል መንግስተ ሰማያት የዋርሶ ነፍሱ ይምሓር ሃፀያዊ፣ በዓል ሃፀያዊ ነይሮም። ኣርቲስት ዓበይቲ መሃዝቲ። እዚኣ ጊታ ክራር መንሾ እሱ እዩ ምሂዝዋ። ድራመር ከይዱ እንዳረሓበ ድራም ኣስሪሑ መፂኡ፣ እታ ጃዝ ኣስሪሕዋ መፂኡ ምስ ካልኦት ብፆቱ ኮይኑ። ሕጂ ናይ ምህዞ ክእለት ኣብ 31 ብልጫ ነይርዎ። ናይ ክእለት ናይ ሙዚቃ ግን እንዳ ኣርባዕተ ነይርዎም፣ 100 ካብ 100። ምኽንያቱ ኒጎ ጊታሪስታ እያ። ነታ ጊታ ክራር ትበሃል ሽዑ ኒጎ እያ ትወቕዓ። ክልተ ክራር ኮይነን ሓንቲ ወዲ ትኹል ይሕዛ፣ ሓንቲ ኸዓ ኒጎ እያ ትሕዛ ነይራ። እታ ድራም እዚ ቤዝ ዝነበራ ኒጎ እያ ትሕዛ ነይራ። ካብኡ ኩላታ ኩነታትና ምስ ረኣዩ፣ ሶሪ፣ ኣይተሓዙልና። ንሕና ደኣ ክንመሃር ንመጽእ እምበር ናባኹም ሲ፣ ንስኹም ከመይ ጌርኩም ናባና? ሽዑ በዓል ግምጃ ኣለዋ፣ ኣብ እንዳ 31 ኣሮን ተኪኤ፣ እቶም ባህሊ ውድብ ዝነበርና። ሓርቶም እንዳ 31 ዝገርመካ ድምፃውያን ነይሮሞም፣ መሃዝቲ፣ ኣውራ መሃዝቲ። ኣነ ብምህዞ እንዳ 31 ኣይርስዖምን እየ። መሃዝቲ እዮም ነይሮም። ናይቲ ሙዚቃ ከመይ ይዳሎ፣ ናይ ከምኡ ምህዞ ዘለዎም ሰባት ነይሮሞም፣ ከም በዓል ሃፀያዊ። እዚኣ ሽዑ ነዚኣ ርኢና፣ ክንዲ ይምህሩና ምሂርናዮም መጺና ንቦታና ንምለስ። ጀሚርና ሽዑ። ጀምሩ ኣብ ካልኣይቲ ምርኢት ንስኹም ኢኹም ተባሂልና። ሽዑ መን ይመጽእ ይእወጅ? ሻድሻይ ወራር ይእወጅ። ብዛዕባ ሻድሻይ ወራር ክነግረካ ኣይክእልን እየ። ሓላፊ ኸዓ ዓሲምባ ይመጸና። ካብ ዓሲምባ ምስ መጸና ነታ ጉጅለ ዓሲምባ ይሕዛ። ደራፋይ ምስ ደርፉ፣ ከራሪ ምስ ክራርኡ፣ ደራሲ ንበይኑ፣ ተዋሳእቲ ንበይኖም፣ ሳዕሳዕቲ ንበይኖም። እዚ እንታይ ሽሙ ፕሮግራም ተሰሪዕሉ፣ ሙዚቀኛታት፣ ባንድ ሊደር ኣኽሊሉ ዳንኤል፣ ድሕሪኡ ኒጎ፣ እቶም ዝተረፉ ኸዓ ድሕሪኡ ማለት እዩ። ክነግረካ ኣይክእልን እየ። ብደርፊ ክትብል፣ ብሙዚቃ ክትብል፣ እቲ ድራም ከማን ኣስሪሕናዮ መጺና፣ ራሕባ ከይድና። ሓድሽ ድራም ኣምጺና። ጽቡቕ ማለት ምስ እንታይ ሽሙ፣ ምስ መቕልኡ፣ ምስ ገለመሊኡ ተዳልዩ መጺኡ። ካብቲ ናቶም ዝለዓለ ከማን ኣስሪሕዎ ከይዱ ኣኽሊሉ ዳንኤል። በቃ ድራም መጺኡ። ከይድና ተተኲስና፣ በዓል ፋሉላት ሚሳይል ዘሎ፣ በዓል ስደት ዘሎ፣ እንታይ እሞ ክብለካ እየ። ሓድሽ ደርፊ ነዛ ግንባር ሰሜናዊ ሳሕል ዘነቓንቕ ንመጀመርያ ምርኢት ምስ ረኣና፣ ሽዑ ክጽለሉ ደልዮም በዓል ውጩ። ሕጂ ክጆም፣ ካብ ትግረ፣ ካብ ባባ ሓሊፍኪ ትግርኛ ደራፊት። ትግርኛ ደራፊት ጥራይ ዘይኮነ፣ ትግረ እውን ኣነ ባዕለይ ኣውፅኤ ኣይፈልጥን እየ ቅድሚኡ። ኣውፅኤ ኣይፈልጥን፣ ደሪፈ ኣይፈልጥን፣ ባባ ጥራይ እየ ደሪፈ መፅየ። መምህር ስለ ዝተባሃልኩ ግን ሓላፍነት ተሰሚዓትኒ፣ ዜማታት ናተይ ከውፅእ ጀሚረ። እቲ ዜማታት መበገሲ ናይ ህዝቢ እዩ። ቀንዲ ሰራዊት ዝፈትዋ ዝነበረ ወሶምያ ደርፊ እያ ነይራ። ሃዋለለ ሃለ ሃለ ላየ ሃዋለለ ሃለ ላየ ሃዋለለ ሃዋለለ መንግስቱ መቃርብ ሃዋለለ እዘን መስሩብ ጋርብ ሃዋለለ። ነዚኣ ምስ ሳዕስዒታ በርቂ ዝኾነት ኣብቲ ሽዓ ምርኢት መዓልቲ ማለት እዩ። እታ ዝደረፍዋ ዋላ ማእከላይ ባህሊ እውን ቀጺልናያ። ድሕሪኡ ናይ ሬፈረንደም ከዓ ምስኡ ተኣዊጁ ነይሩ። ሽዑ ተኣዊጁ ሬፈረንደም ናትና 80 ዓመተ ምህረት ሬፈረንደም ክግበር ምዃኑ ድሕሪ ናጽነት ትብል ረኣዮ እቲ ሕልሚ ከመይ ይሰምር። ሽዑ ለሓቕ ተቕሪር መሲር ናይ ሸዓብና ትብል ደርፊ ካሕሳይ ገብረሂወት ዜማን ግጥምን። ካሕሳይ ገብረሂወት ከዓ እንዳ ኣርባዕተ እዩ። ወምሳ እሱ እንዲ ትግረ ናተይ። ኸውን ኣርቲስት ኣነ ዜማ የውፅእ ንሱ ግጥሚ ደሓር ቀስ እንዳበለ ንፉዕ እዩ ከራሪ እዩ ዜማ ከዓ ጀሚሩ። መበገሲ ኣነ ይነግሮ ሽዑ እዚኣ ደርፊ። ለሓቕ ተቕሪር መሲር ናይ ሸዓብና እብ ደምና ልታከት ውብላ ኣሕዋትና እስተማር ናይ ደርጊ ሃመና ታሪኽ ረይምብና እምበዲርና ትብል እታ ዜማ ኣነ ምስ ኣውፀእኳ ቀፂሉላ ሽዑ ሕጂ ናታ ሓንቲ ዜማ ቀፂሉ ምልእቲ ደርፊ ኮይና። ኣብ ምርኢት እዚኣ ቀዳመይቲ ምርኢትና ምስታ ወሶምያ እቲ ትግሬና ከዓ ውልዕ ኢሉ ምስኡ። ፅቡቕ ከይድና። ሕጂ እንታይ ይስምዓካ? እታ ዝመፀኻላ ሓላፍነት ከም ዝፈፀምካያ እዩ ዝርዳእካ። ዋላ ንእሽተይ ከሎ እቲ ዓቕሚ ሽዑ ግን ከም ሰብ ናተይ ደርፊ ኢለ ዘቕረብክዎ ስለ ዝተሰምዓኒ ባባ ብሰብ ናይ ሰብ ናተይ ደርፊ ኢለ ስለ ዘቕረብኩ ከዓ ኣብቲ ሰራዊት ምስ ከድና እንዳ ኣርባዕተ ክፅለሉ ደልዮም ድሕንግረካ ገለ ዝገብረካ ገለ ክነግረካ ኣይክእልን እየ። በቃ ሕንቃቐ ከዓ ብጣዕሚ እዮም ሓንቂቖምና። በዓል ወዲ ኢታይ መንግስተ ሰማያት የዋርሶ። ብጣዕሚ እዮም ሓንቂቖምና። በዓል ተኽለ ልብሱ፣ ተኽለ ማንጁስ ልዕሊ ዓሲምባ ኮይኑ ካብ ድፋዕ መፂኡ ኣኼባታት ገይሩ ኣኼባታት ገብረልና ከሎ እቲ ዝገብረልና ኣኼባ ኣብ ምንታይ ዝተመርኮሰ እዩ ነይሩ? ንዓና ሞራል ዝህብ፣ ንዓና ሓይሊ ዝህብ፣ ኣጆኹም ብጣዕሚ ኢና ተዓዊትና ዝብል እንተዘይኮይኑ ነቐፌታ ከማን ዘይብሉ። ሕጂ ኣነ ኣይርስዖን እየ። ናይ እንዳ ኣርባዕተ ክነግረካ ኣይክእልን እየ። ዳኳትሮ ፍሉያት እዮም ነይሮም። ሰራዊት ዝገርመካ ኣብ ሰሙን ሓደ ግዜ ኢና ንኸይድ፣ ምርኢት ኢና ነርኢ፣ ምስኦም ኢና ንቕኒ። ሕድስ እዩ ዝብል እቲ ሰራዊትና፣ ንሕና ከዓ ምስኡ ንሕደስ። ኣብ መንጎ ሻድሻይ ወራርን ሓምሻይ ወራር ክነግረካ ኣይክእልን እየ። እዚ ባህልታት እዚ ሽዑ እዩ ፈርዩ። ናይ ሓፂር ናይ 6 ወርሒ ሲ ስፖርት ዘሎ፣ ባህሊ ዘሎ፣ እቲ ደጀንሲ ውልዕ ኢሉ በቃ። ሰራዊት ንባዕሉ ነቲ ውግእ ረሲዕዎ፣ ረሲዕዎ። መዓልታዊ ኢና ንሕና ንወርድ ናብ ግንባር ንርኢ ንሕጎስ ምስ ሰራዊት። ካብ ኣፍ ደገ ኣስመራ ሳሕል ምምፅኡ ዝነበሮ ጓህን ሕርቃንን ዝኸፈሎም ዋጋን በዚ ባህልን ስፖርትን ገይሩ እዩ ንቡር። ንቡር ህይወት። ከም ንቡር ህይወት ኣብ ሳሕል ምህላውካ። ነቲ ብሕጂ ዘሎ ጥራይ ንዳሎ ኣብ ምባል በፂሑስ ልክዕ ከም ሜዳ ኩዕሶ ክዕንድረሉ ምስ ጀመረ ንጎላጉል ሰሜን ምብራቕ ሳሕል ንበዓል ኣኽራናት ናቕፋ። እዚ ውፅኢት ናይቲ ካልእ ገፅ ገድሊ፣ እቲ ውዳበታት፣ እቲ ናይ ምንቕቓሕ ስራሕ ብኡ ጌርካ ሰብ ክትሰርሕ ትኽእል ኢኻ። ሰብ ኣይኮነን ተጋዳላይ ከማን ትሰርሕ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ስምዓት ይብሉን ክፈላልየና። ክቡራት ተኸታተልቲ መደብና፣ ዕላልና ትከታተልዎ ከም ዘለኹም ኣይስሕቶን እየ። ጉዕዞ ተጋዳላይ ራህዋን ጸበባን ይበራረያሉ እየን፣ ልክዕ ከም ብርሃንን ጸልማትን። ጸበባ ምዝላቕ ተወዲኡ ኣብ ንቡር ህይወት ተበጺሑ፣ ኣበርክቶ ናይ ባህሊ ኩሎም ስነ ጥበባውያን ከም በዓል ከድጃ ኣድም ኢና ንርኢ ዘለና። ሕጂ እውን እዛ ንእሽቶ ራህዋ መተካእትኣ ወይ መቐየርትኣ ህልም ዝበለ ናይ ምንባርን ዘይምንባርን ክትሰግሮ ዶ ኣይትሰግሮን ናይ ፈተነ ሕቶ ናይ ተጋዳላይ ውድብ ህዝባዊ ግንባር ሻድሻይ ወራር እዩ ዝቀራረብ ዘሎ። ክጆም ሻድሻይ ወራር ቅርራብ ክግበር እንከሎ ኩሉ ትሕዝቶና ዝኾነ ደርፍታት ተጋዳላይ ሰሚዕኻ ናይ ወቕቲ ምዃኑ ፍሉጥ እዩ። ነቲ እዋን እቲ እዩ ዝገልጽ። ኣበይ ኢኹም ነይርኩም? እንታይ እንታይ ምድላዋት ትገብሩ ነይርኩም? ብቐንዱ ኸ ንሻድሻይ ወራር ብኸመይ ትገልጽዎ ነይርኩም? ከም ጉጅለኹም ብርጌድ 4 እንታይ እንታይ ዝብል ደርፍታት እዩ ነይሩ? እስከ ኣብኡ ተመሊስና ነዘንትዎ ቅድሚ ኣብቲ ፈተነ ምእታው። ሻድሻይ ወራር ምስ ተኣወጀ መግለጺ ተገይርልና፣ ሻድሻይ ወራር ክጅምር ምዃኑ ተሓቢርና ኣብ እንዳ 4 ከለና፣ ሕጂ ብዛዕባኡ እንታይ ዓይነት ደርፊ? ሽዑ ንሕና ኣብ ሽግለት ዝበሃል ቦታ ነይርና። እግሪ ድፋዕ ናይ ሰራዊትና። ሰሜናዊ ምብራቕ ሳሕል። ሰሜናዊ ምብራቕ ሳሕል እንዳ 4 እንዲና። ካብ በዓል ሽግለት ኣትሒዝካ ክሳብ ዒላ ጻዕዳ እዩ እቲ እንዳ 4 ኣሲሩ ነይሩ። ንሕና ኸዓ ኣብ ሽግለት ነይርና። ኣብ ሽግለት ፕሮባ ኢና ንገብር። ሽዑ ግዜ ኣብዚ ቦታስ ምቹእ ኣይኮነን። ዝኾነ ነገር ስለ ዝህሉ ሓሊበት ክኸዱ ኣለዎም። ምስቲ ማእከላይ ቤት ጽሕፈት ናይ ብርጌድ ኣብኡ ክኾኑ ኣለዎም ተባሂልና። እቲ ስራሕ ግን ኣብኡ ጀሚርናዮ። ደርፍታት ምውፃእ ማለት ዓሲምባ ይመፀና ኣብ ሽግለት ከለና ጀሚርናዮ ነቲ ስራሕ። ጽቡቕ ከኣ ከይድና። በዓል ፋሉላት ምሳይል ኣብኡ እየን መፅየን። ኣሞራ ናይ ሰማይ ትብል ደርፊ፣ ኛም ኛም ምስ ሊያ ጎይትኦም ትደርፋ ዝነበረት፣ ስደት ትብል ኣነን ሊያን ንደርፋ። ከምኡ ኩሉ ብዙሕ ደርፍታት ወፂኡ ዝገርመካ ሽዑ ግዜ። ሽዑ እዚ ፕሮባ እንዳገበርና ከለና ሓንቲ መዓልቲ ምርኢት ከየርኣና ከለና ንሓሊበት ይጓዓዙ ተባሂሉ ንሓሊበት ንግዕዝ። ኣብ ሓሊበት ጎኒ ጎኒ ናይቲ ስራሕ ከዓ ዝኸይድ ስነ ጥበብ ኣለና። ፍረወይኒ ትበሃል ኣባልና ስነ ጥበባዊት እያ፣ ስፌት ትገብር። ኛም ኛም ድያ? ኖ ኖ፣ ፍረወይኒ ምዕባለ ኢና ንብላ። ሕጂ ኣብ ቃኘው ኣላ። ፍረወይኒ ምዕባለ እቲ ኣሎ ዝበሃል ስፌታት ፋትል መፂዋ ትሰፊ። ሕጂ ሻድሻይ ወራር ኣነሲ ኣይተደናገርናን። ተጋደልቲ ኣይተደሃልና፣ ኣይተደናገርና። እንታይ ንበሃል ሽዑ? ኖ ተዳለዉ፣ ፈሓም ጌርኩም ሰፊኹም፣ ማስክ ቆቢዕ። ትቐርቡ ንበሃል። ንስሕቕ። ሕጂ ንሕና ኣብቲ ባህልና ኣድሂብና ነቲ ማስክ ከማን ረሲዕናዮ። ስራሕና ጥራይ ንሰርሕ። ዳሕራይ ካብ ሽግለት ናብ ሓሊበት ገዓዙ ምስ ተባሃልና ኣኼባ ግበረልና። ባህሊ ሰሪሕኩም ዶ ማስክ? ኣይሰራሕናን። ስሒቑና ሽዑ ወዲ። ዋ፣ እንደ ኣብ ስራሕና ኣድሂብና። በሉ፣ በሉ፣ በሉ። መጠንቀቕታ እንድዩ። ሓኒ ብዙሕ እንታይ ሽም የብሉን። ግን ንጥንቃቐ ዝኣክል ግበሩ ከም ሰብኩም ተባሂልና ሽዑ። ምኽንያቱ ቀመማዊ ጋዝ። እወ፣ ቀመማዊ ጋዝ ስለ ዝኾነ፣ ሓካይም መፂኦም ገልፁልና እዮም፣ መድሃኒት ክወሃበና እዩ፣ ገለመለ፣ ገለመለ ይብለና። እቲ ማስክ ሰሪሕናዮ ከይተጠቀምናሉ ሻድሻይ ወራር ኣይመፀን። ጠጠው ኢሉ። ደርፍታትና ስፔሻል ደርፊ ብጣዕሚ ክነግረካ ኣይክእልን። እቲ ዝጠዓመን እቲ ሓይሊ ናይቲ ሞራል ናይ ጸላኢ ዘውድቕ ደርፍታት እዩ ወፂኡ። በዓል ፋሉላት ምሳይ ስደት፣ ኣሞራ ናይ ሰማይ። እንታይ እሞ ክብለካ እየ? ብዙሕ ደርፍታት እዩ ወፂኡ ሽዑ። ምርኢት ተዳለዉ ተባሂልና። ሕጂ ምርኢት ክነርኢ ኣብ ሓሊበት ምስቲ ምድላዋት ናይ ወራራት ተጋዳላይ ሕጂ ኣብኡ ክመጽእ ኣይክእልን እዩ። ኣብ ተጠንቀቕ እዩ ዘሎ። ግንባራት ከይድና፣ ኣብቲ ናትና ናይ ብርጌድና ኣብኡ ኮይንና፣ ኣብቲ እግሪ ኮይንና ምርኢት ነርኢ። መጸለል ዝኾነ ምርኢት በዓል ፋሉላት ምሳይ ሽዑ ምስ ተደርፈ በቃ። ካብኣ ቦታና ንምለስ፣ ሻድሻይ ወራር ይዝሕል። 80 ዓመተ ምህረት እዩ እዚ። ሻድሻይ ወራር መዝሓሊቱ ምኽንያት ከዓ እንታይ እያ? ውግእ ሕድሕድ ተጀሚሩ። እዋ። ውግእ ሕድሕድ ምስ ተጀመረ፣ ነንሕድሕደን እተሃናኾት ኣለዋ ኢሉና ጸላኢ ጠጠው ኢሉ። ኣይጀመራን። እዋ። እታ ሻድሻይ ወራር ኣይተጀመረትን። ኩሉ ተዳልዩ ገለመለ ኣይተጀመረትን። ሽዑ እንደገና ኣብ ስራሕና ኣቲና። ንቕጽል። በዓል ፋሉላት ምሳይ ተሰኪምና ንሕና እንዳ ኣርባዕተ ንመን ሽሙ ትኸይድ ተባሂልና። ንግንባር ናቕፋ። ምስ ናይ ስፖርትና ተተሓሒዝና ንናቕፋ ንኸይድ። ናቕፋ ጽልል ክትብል ደልያ በታ ናትና ባህሊ ግንባር ሙሉእ እዩ በቃ። ዳርጋ ወርሒ ጌርና ኣብኡ ምርኢት ኣርኢና፣ ስፖርት ተጻዊቶም፣ ስፖርታውያንና ተመሊሶም ንቦትኦም፣ ባህሊ ግን ትጽናሕ ተባሂሉ ኣብቲ ግንባራት ኮሊልና ባህሊ ነርኢ ነርና። ተመሊስና ንቦታና። ምስ ተመለስና 80 ተወዲኣ፣ 81 ኣትያ። ሽዑ ምስሓብ ናይ ባህሊ መጽእ። ወይለይ፣ ሻድሻይ ወራር ጋይ። ሻድሻይ ወራር በጢላ፣ 80 ዓመተ ምህረት እኮ ተኣዊጃ። እዋ። ደሓር ዝውግእ ሕድሕድ ገለመለ ምስ መጸ ጠጠው ኢሉ ደርጊ። እዋ። ኣይጀመራን። 81 ቦታና ምስ ተመለስና እንደገና ካልኣይ ግዜ ሻድሻይ ወራር ኢላ ትእወጅ። ዋ፣ ተዳሊና በዚ እንተኣሽሙ ግንባራት ብምልኡ ጽቡቅ ገይሮም ሒዞም ክሳብ እንተኣሽሙ ሰራዊት ካብ በዓል ግንባር ናቕፋ ብሰሜናዊ ሳሕል ክጅመር እዩ ተባሂሉ ሰራዊት ረዳት ከማን ካብ ናቕፋ ኣብ ግንባር ሰሜናዊ ምብራቕ ሳሕል ይመጽእ። ንሕና ባህሊ ውድብ ተሳሒብና ሽዑ ኣብ ማእቶት፣ ብርቱዕ ማእቶት ኢና ንኣቱ። ወሓድሽ ኣሃዱ። ሓድሽ ኣሃዱ ባህሊ ውድብ መጺኣ ተባሂሉ ናትና መሳርሕን ቦታን መደቀሲናን ሰፈርናን ኣብ ዓራግ ኣብ ብርቱዕ ማእቶት ንኣቱ። 81 እዩ እዚ ምስ ተመለስና። ክሳብ ሽዑ ሻድሻይ ወራር ኣይጀመረን ዝገርመካ። እወ። ደራፊት ናይ ትግረ ኮንኪ ኢኺ። ካብኡ ሓሊፉ ከኣነ ከም ደራፊት ትግርኛ እውን ብፋሉላት ሚሳይል እሞ ከኣነ ሓንቲ ካብተን ድሕሪ ብድሆ ናይ ድምፃዊ እስጢፋኖስ ኣብርሃም ዘማች፣ ሓይሊ ገይራ ዝተሰርዐት ፋሉላት ሚሳይል እያ ነይራ። ከመይ፣ ናይቲ ጽቡቕ ትግርኛ ትዛረብዮ ዝነበርክ ድዮም ደፊሮም ሂቦምኺ? ከመይ ተሰሚዕክ እስኺ? እንታይ ይኸ ትሕዝቶኣ? ክሳብ ሕጂ ኸ ኣብ ኣእምሮኺ ምስ ሊያ ጎይቶም እንዳተቐባበልክን እቲ ብዜማ ዝተሰነየ ሜሎዲ ናይታ ደርፊ እንዳገበርክንሲ ብግጥሚ እውን ትነድሪ እቲ ሓይሊ እቲ እዩ። ልክዕ ከኣ እታ ትሕዝቶ ተጋዳላይ ስለ ትገልጽ እያ። ኣብ ኣእምሮ ተጋዳላይ ኩሉ ግዜ ተሰኒዳ ትነብር። ከመይ እስከ መን ይውፅዋ? ከመይ ነይሩ እቲ ዕደላ? ብኸመይ ተመሪፅኪ ከድጃ ምስ ትግረ ምዃንኪ? ኩሉ እስከ ትዛንትኡ። እቲ ዝገርመካ ኣብ ኣሰራርሓና ኣብ ሜዳስ ብሄር ኣይፈልን ነይሩ። ብሄርካ ብዘየገድስ ኣብቲ ስራሕ ተድምዕ ኣይተደምዕን ኢልካ ኢኻ ትምረፅ። ዓሲምባ እዩ ሽዑ እታ ዜማ ኒጎ ንግስተ ውፅኣታ። እንታይ ትብሊ? እወ፣ ዘያሚት እያ ነይራ ኒጎ። ኒጎ እታ ዜማ ውፅኣ፣ ዓሲምባ ከዓ እቲ ግጥሚ ኣውፅኡ። ሕጂ ኣብ ደረፍቲ ምምራፅ ኒጎን ዓሲምባን ከዲጃን ልያን ፕሮባ ይግበርኣ ተባሂሉ። ኛምኛም እውን ነይራ መስላኒ ትገብር ነይራ ምሳና። ድሓር ኣብቲ እንተኣሽሙ ኣብቲ ቀፃሊ ፕሮባ ምግባር ኣነን ልያን ዝያዳ ተወሃሂድና። ንክልቴና ተዋሂባ። እቲ ምርጫ ሕጂ ኣብ ሰውራ ብሄር ኣይፈልን እዩ። ነይሮምና እኮ ትግርኛ በዓል ወዘነት፣ ነፍሳ ይምሓር ስውእቲ ወዘነት ትግረ እያ ትደርፍ ነይራ። ንሕና ከለና ትግረ ከለናስ ትግረ ትደርፍ ነይራ። ወዚ ኩሉ ብሄራት ከ እቶም ትግርኛ እንድዮም ዝደርፍዎ ነይሮም። በቃ ሕጂ ከምኡ ስለ ዝኾነ ኣብዚኣ ከዲጃ ከተድምዕ ትኽእል እያ ተባሂሉ ተመሪፀ ምስ ልያ ጎይትኦም ክልቴና ደሪፍናያ። ማ መሽክላ ኢልክዮም እሞ? ማፊ ምሽክላ ኣትየያ። ንመጀመርያ ትግርኛ። ትግርኛ ትደርፊ። ፅቡቕ ከዓ ኮይና፣ ብጣዕሚ ፅቡቕ ኮይና። ፅይፍ ይብል እየ ቁሩብ ግን ጥዑም እዩ። እቲ ምፅያፍ ፈትዎ እቲ ሰብ። ሕጅስ እዚ እቲ መሳርሒ የለን እምበር መሰነኹኺ ነይረ እንዴ። እስከ ብድምፅኺ ፋሉላ ሚሳይል ንስምዓያ ክጆም። ንምስማዕ ዝኣክል ከቢድ እንዲ መቸም ኣስማዓኒ ምባል ዳርጋ ሽንግርዋ እኳ እያ። ሽንግርዋ። ሽንግርዋ እኳ ክትፍትነኒ ዘለኻ። ፋሉላት ሚሳይል ምስ ረቂቕ ብልሓት ስነ ቀመማዊ ኣፅዋር ናይ ምኩሓት እምነት ሰራዊትና ግብራዊ ስርሓት ሓንቲ እያ ዘላቶ ካላሽን ምስ ንቕሓት። ድሕሪ ሓፂር ናይ ምርብራብ ወቕቲ ከም መቐፀልታ ናይ ወራር ስጉምቲ ባርዕ ህዝባዊ ቃልሲ ከጥፎ ምእንቲ ንሻድሻይ ወራሩ ተለመ መጥቃዕቲ። ባርዕ ህዝባዊ ሰውራ ከጥቅዖ ምእንቲ ንሻድሻይ ወራሩ ተለመ መጥቃዕቲ። ፋሉላት ሚሳይል ምስ ረቂቕ ብልሓት ስነ ቀመማዊ ኣፅዋር ናይ ምኩሓት እምነት ሰራዊትና ግብራዊ ስርሓት ሓንቲ እያ ዘላቶ ካላሽን ምስ ንቕሓት። እዚኣ ትመስል ነይራ ከይውድኣልካ ግን። ግጥሚ ኸ፣ እቲ ግጥሚ? ናተይ እስኪ ቁሩብ ኣዘክረኒ። ዋእ፣ እታ መበገሲታ እያ ጠፊኣትኒ ናተይ። እዚ እኳ እዚ እኳ እታ 40ን ገለን ዓመት ርእሲ ገለ ዓይነት ዳታ እዩ እምበር። ናታ ክኸውን ጎይታ ሓሪኒ ስቤን ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ምኽና ስምዓኹ ይብሉን ክፈላልየና።